ሕራይ፣ እቲ ፕሮግራምና ክንጅምር ኢና። መጀመርታ እቕሬታ ንሓተኩም፣ ደንጊና ምጅማርና። ፈቲናያ ነርና እዚ ዩቲዩብ ላይቭ ጽቡቕ ሰሪሑ ነይሩ። ሕጂ ግን ብምኽንያት ዘይፈለጥናዮ ክሰርሕ ኣይከኣለን። ትዕግስቲ ጌርኩም ዝተጸበኹምና ነመስግነኩም። እቲ ቀንዲ ዕላማ ናይዚ ብቐጥታ ነመሓላልፎ ዘለና ሓበሬታ ብሓደ ሓደ ምኽንያት ብዙሕ ሕቶታት ንኮቪድ-19 ዝምልከት ይበጽሓና፣ ንዝተፈላለየ ሰብ፣ ንዓኻትኩም እውን ይበጽሓኩም ነይሩ፣ ብዙሕ ሰብ ይሓትት። ሓደ ሓንሳብ እዋን እውን ዘይተጻረየ ወረታት ከም ሓበሬታ መሳሊ ይዝርጋሕ፣ ዘይተረጋገጸ ጽሑፍ፣ ጽቡቕ ገይሩ ዘይተጻጸየ መጽናዕቲ ይዝርጋሕ ንርኢ እሞ፣ ስለዚ እቲ ሰብ እውን ገሊኡ ክኣምኖ ስለ ዝጅምር፣ ንምንታይ ከም ዝኣመሰለ ሰሚናር ኣካይድና ነቲ ንፈልጦ ንሕና ከነብርሆ ዘይንፍትን ብዝብል ተበግሶ ኢና ጀሚርና። ካልእ ነቲ ክንጅምሮ ከለና ንኹሉ ሕቶታት ክንምልስ ኢልና ዘይኮነ፣ ነቲ ንሕና ንፈልጦ በቲ ዝተምሃርናዮ ይኹን ሕጂ ንሰርሓሉ ዘለና፣ ንዕኡ ኣጸቢቕና ንፈልጦ፣ ንዕኡ ንምብራህ ደኣ እምበር ኩሉ ሕቶታትኩም መልሲ ሃሊና ኣይኮነን። ኣብ ቀጻሊ እውን ምናልባት ኣድላይ እንተኾይኑ ካልኣይ ሳልሳይ ጌርካ ኩሉ ክምለስ ዝኽእል መንገዲ ክህሉ ይኸውን። ሕጂ ክንጅምር ኢና። መጀመርታ ሌላ ምስ ዕዱማት ክንገብር ኢና። ካብኡ ቀጺልና ከዓኒ ናይ 10 ደቂቕ ዝኸውን ነፍሲ ወከፍና ከቕርብ እዩ። እሱ ኸዓ ንምንታይ እዩ? ኣብዚ ዘለና ኩላህና ሓደ ዓይነት ድሕሪ ባይታ ብዛዕባ ኮቪድ-19 ምእንትን ክህልወና፣ ብድሕሪኡ ካብኡ ቀጺልና እቲ ሕቶታት ክሕተት እንከሎ ዝተመሳሰለ ፍልጠት ይህልወና ንኩላህና ማለት እዩ። ስለዚ መጀመርታ ብስመይ ከላልየኩም፣ ኣነ ዶክተር ካልድ በሽር ይበሃል። ኣብ ኣስመራ ተወሊደ ዓብየ፣ ኣስመራ ዩኒቨርሲቲ ብባዮሎጂ ዲግሪ ወዲኤ፣ ንዓዲ እንግሊዝ እውን ማስተርስ ዲግሪን PhD ዲግሪ ገይረ። ሕጂ ኣብ ዩኒቨርሲቲ ኦፍ ለንደን፣ ለንደን ስኩል ኦፍ ሃይጂን ኤንድ ትሮፒካል ሜዲሲን ትበሃል፣ ከም ኣሲስታንት ፕሮፌሰር ኮይነ ይሰርሕ ኣለኹ። ብሓፈሻ ኣብ ተመሓላለፍቲ ሕማማት፣ ብፍላይ ከዓኒ ኣብ ሕማም ዓሶ ማለት እዩ። ሕጂ ናብ ዶክተር ኣልኼር ከስግረኩም ከላልየና ነብሱ። የቐንየለይ ኻልድ። ብተወሳኺ ይቕሬታ ሓትት ብወገነይ እውን ዘጋጠመ ምድንጓይ ናይ ቴክኒካል ፕሮብለም። ሽመይ ኣወል ኼር መሓመድ ስዒድ ኑር ሑሴን ይበሃል። ኣብ ዓዲ ብላት ተወሊደ፣ ኣብ ኣስመራ ዓብየ። ኣብ ቤት ትምህርቲ ድያእ ድማኒ እቲ መባእታዊ ትምህርተይ ተማሂረ። ብምቕጻል ናብ ኣዲስ ኣበባ ትምህርተይ ቀጺለ። ካብኡ ብምቕጻል እውን ንዓዲ እንግሊዝ ስኮላርሽፕ ብምርካብ ናይ ሕክምና ንኸጽንዕ ከይደ። ኣብ ዓዲ እንግሊዝ ድማኒ ትምህርተይ ምስ ወዳእኩ ኣብ ናይ ሕክምና ንዝሓለፈ 10 ዓመታት ኣብ ዝተፈላለየ ዓይነት ናይ ሕክምና ትሬኒንግ ወሲደ። ኣብዚ እዋን እዚ ናይ ስፔሻሊስት ናይ ስትሮክ፣ ወቕዒ ማለት እዩ። እንደገና ድማ ናይ ውሽጣዊ ሕማማትን ናይ ዓበይቲ ሰባት ዘሎ ናይ ሕክምና ስፔሻሊስት እውዳእ ኣለኹ። እዚ ይመስል ብዛዕባ ናተይ ኤክስፒሪየንስ። የቐንየለይ። ኦኬ፣ ቀጺልና ናብ ዶክተር ከማል ኢብራሂም ንሕልፈኩም። ሽክረን፣ ይቐንየለይ ኻሊድ። ኣነ ዶክተር ከማል ስዒድ ኢብራሂም ይበሃል። ኣብ ዓዲ እንግሊዝ ዝዓበኹ። ሕጂ ትግርኛይ ከም ናትኩም ናይ ዓዲ ስለ ዘይኮነ፣ ክትሳምሑኒ ኣለኩም እንድሕር ጌጋ ገለ ተሰሚዕኩም። ኣነ ድማ ኣብቲ ዓብየ ኣብ ኪንግስ ኮሌጅ ለንደን ናይ ዓዲ እንግሊዝ ዩኒቨርሲቲ ተማሂረ ሕክምና። ኣብ 2012 2012፣ ዕለት 2012 ወዲኤ ሲ፣ ካብ ሽዑ 8 ዓመት ሕጂ ይገብር ሜዲካል ዶክተር ግራጁዌት ከም ዝገብር ማለት። ወይ ድማ ኣብ ዝተፈላለየ ከተማታት ናይ ዓዲ እንግሊዝ ኤክስፒሪየንስ ወሲደ ኣለኹ። ኣብ ስፒዳለ፣ ኣብ ሆስፒታል፣ ኣብ ኮሚዩኒቲ ምስራሕ ከም ዶክተር። ሕጂ እቲ ናተይ ስፔሻልቲ ዝመሃሮ ዘለኹ ስነ ኣእምራዊ፣ ሳይኮሎጂካል ሄልት፣ ሜንታል ሄልት ሳይካትሪ ዝበሃል ስነ ኣእምራዊ ጥዕና ማለት። ወይ ድማ ክሳብ ኮንሳልተንት ዝበፅሕ ስፔሻሊስት ቁሩብ ዓመታት ተሪፉኒ ኣሎ። ሕጂ ኣብ ሆስፒታል ናይ ሜንታል ሄልት፣ ናይ ስነ ኣእምራዊ ጥዕና ይሰርሕ ኣለኹ። ሕጂ ናይ ዌል ቢይንግ፣ ናይ ጥዕና ኣብዚ ሽግር ዘለናዮ እዋን፣ ኣሸጋሪ እዋን ክዛረበኩም ይደሊ ማለት እዩ። ኦኬ፣ የቐንየልና ከማል። ከማል፣ ዶክተር ከማል ኣብዚ እዩ ተወሊዱ ብዓዲ እንግሊዝ። ስለዚ እቲ ትግርኛ ናቱ ብጣዕሚ ምስ ናህና ኣወዳዲርካ ከማን ዝበለፀ እዩ ክትብሎ ትኽእል፣ ኣብዚ ተወሊዱ እንከሎ። ሕራይ እምበኣረይ ትሕዝቶ ናይ ሎሚ እነቕርቦ ከምዚ ይመስል። ኣብቲ ሼር ገይረ ኣለኹ፣ ሕጂ ይረኣየኩም ይህሉ እቲ ፅሑፋት። መጀመርታ ብኮሮና ቫይረስ ብኸመይ ትልከፍ ወይ ድማ ብኸመይ ይምርመር ዝብል ኣነ ከቕርቦ እየ። ቀፂሉ ዶክተር ኣልኼር ከም ተለኸፍካ ኸ ብምንታይ ትፈልጥ ዝብል ሓበሬታ ክህበና እዩ። ኣብ መወዳእታ ከዓኒ ዶክተር ከማል ምስ ተለኸፍካ ኸ እንታይ ትገብር፣ እንታይ ዓይነት ስነ ኣእምራዊ ምድላዋት ትገብር ዝብል ናይ 10 ደቂቕ፣ 15 ከነቕርብ ኢና። ብድሕሪኡ ንሕቶን መልስን ክንከፍቶ ኢና ማለት እዩ። ስለዚ ኣነ ክጅምር። መጀመርታ እቲ ኮሮና ቫይረስ ዝበሃል ብዙሕ ዘረባ ንሰምዕ። ኮሮና ቫይረስ ይብል ሰብ፣ ኮቪድ-19፣ ካልእ እውን ኣስማት ንሰምዕ። መጀመርታ ከብርሆ ነቲ ቃላት እንታይ ትርጉሙ። ኮሮና ቫይረስ ክበሃል እንከሎ ብሓፈሻ ንናይ እኩባት ዓይነታት ቫይረስ መፀውዒ ሽም ክኸውን እንከሎ፣ ኮቪድ-19 ከዓኒ እቲ ሕጂ ኩላህና ንሰምዖ ዘለና ሕማም ኣብሪቬሽን ወይ ድማ ኣሕፅሮ ናይ ኮሮና ቫይረስ ዲዚዝ 2019 ማለት እዩ፣ ኮቪድ-19። እቲ ናይቲ ቫይረስ ሽሙ ከዓኒ ሳርስ ኮቭ 2 ይበሃል። ስለዚ ንኣብነት ክህበኩም ከም ናይ ኤድስ፣ እቲ ሕማም ንኤድስ ዘምፅእ ቫይረስ HIV ይበሃል። ኣብዚ ከዓኒ እቲ ሕማም ኮቪድ-19 ይበሃል። እቲ ነቲ ኮቪድ-19 ሕማም ዘምፅኦ ከዓኒ ኮሮና ቫይረስ ሳርስ ኮቭ 2 ተባሂሉ ይፅዋዕ ማለት እዩ። ካብዚ ቀፂለ ምናልባት እቲ ፍልልይ ኣፀቢቑ ንኽነፅር ኢለ ሓንቲ ስእሊ፣ እቶም ኮሮና ቫይረስ ዝበሃሉ ኩሎም ሸውዓቲኦም ኣብዚ ጠቒሰዮም ንሀለኹ። እቲ ሓደ ኮመን ኮልድ፣ ኣብዚ ዊንተር ወይ ክስታይ ክኸውን ከሎ፣ ቁሪ ክኸውን ከሎ ዝመፅእ ሕማም። ኣብ 2002 ኣብ ቻይና ዝተረኣየ ሳርስ ኮቭ ዝበሃል፣ ኣብ ሆላንድ 2004 ዝተረኣየ፣ ኣብ ሆንግ ኮንግ 2005፣ ኣብ ስዑድ ዓረቢያ 2012፣ ሕጂ ከዓኒ ኣብ 2019 መወዳእታ ዝተረኣየ፣ እዚኦም ኩሎም ኮሮና ቫይረስ ተባሂሎም ይፅውዑ ማለት እዩ። እዚ ሕጂ ሕማም ሒዝናዮ ዘለና ኣብ እዚ እዋን እዚ ከዓ ኮቪድ-19 ተባሂሉ ይፅዋዕ። ካልእ ምናልባት ኣብቲ ሒዝናዮ ንኸይድ ሕቶታት ይኹን ኣብ መፃኢ ነቕርቦ ብዛዕባ እቲ ኮቪድ-19 ስለ ዝህሉ ንእሽለይ ስእሊ ኣዳልየ ከመይ ይመስል እቲ ኮቪድ-19። ከም ትሪእዎ ዘለኹም ክብብ ዝበለ ኮይኑ፣ ኣብ ውሽጢ ቀጠልያ ዝመስል ትሪእዎ ጀነቲካዊ ኣካል ወይ ድማ ጀነቲክ ማቴሪያል ዝበሃል ካብ RNA ዝተሰርሐ ይሕዝ። መሸፈኒ ኣለዎ። እዚ ኤንቨሎፕ እዚ ሰማያዊ ትሪእዎ ዘለኹም። እንደገና እውን እቲ ከምዚ በሊሕ ነገር ዝመስል ካብ ፕሮቲን ዝተሰርሐ እዚአን ተን ቀንዲ ኣካላት ናይቲ ቫይረስ እየን ማለት እዩ። ሕራይ፣ ሕማም ኮቪድ መበገሲኡ ካበይ እዩ ዝብል፣ ንዑ ምናልባት ኣስታ ክንገብር፣ ሓደ፣ ምናልባት ከም እንፈልጦ፣ ብዙሕ ወረታት ይመጽእ፣ ካብ መንካዕ እዩ መጺኡ ተባሂሉ ክዝረብ ንሰምዕ፣ ወይ ድማ ገለገለ ጽሑፋት እውን ወጺኡ፣ ካብ ፓንጎሊን ዝበሃል ኣብቲ ናይ ውሃን ማርኬት ዝነበረ ካብኡ እዩ ተበጊሱ ዝበሃል ንሰምዕ ዘረባታት። ስለዚ እቲ ሕቶ ዘሎ ሕጂ እንታይ እዩ? ከመይ ገይሩ ወዲ ሰብ ካብዚኣቶም ነቲ ኮቪድ 19 ዝበሃል ሕማም ክሕዞ ክኢሉ ዝብል እዩ። ብዙሕ መጽናዕቲ ይካየድ ኣሎ። ኣጸቢቑ ዝተረጋገጸ የለን። ብኸመይ ኣቢሉ ወዲ ሰብ በዚ ቫይረስ እዚ ተታሒዙ? ግን ኣብዚ ሕጂ ዘሎ መጽናዕቲ ዝተኻየደ፣ ንኣብነት ንመንካዕ ዝሕዛ ዝለኽፋ ቫይረስን ንሰብ ዝለኽፎ ቫይረስን እቲ ናታቶም ጀነቲካዊ ኣካል ዝበሃል ክሳዕ 99 ይመሳሰል ምዃኑን፣ እንደገና ከዓኒ ኣብ መንጎ ወዲ ሰብ ቫይረስ ንወዲ ሰብ ዝለኽፎን ንፓንጎሊን ዝለኽፎን ናይ 99 ካብ ሚእቲ እቲ ናታቶም ጀነቲካዊ ማቴርያል፣ ጀነቲካዊ ኣካል ዝበሃል፣ ከም ዝመሳሰል ኣሎ። ስለዚ እቲ ሓበሬታ ምናልባት ካብዚኦም ከም ዝመጸ እዩ ዘምስል፣ ግን ዝተረጋገጸ መጽናዕቲ ብኸምዚ መጺኡ፣ ካብዚ መጺኡ ዝበሃል ገና ኣብ መጽናዕቲ እዩ ዘሎ። ካልእ፣ ኮቪድ 19 ብኸመይ ይምርመር ዝበሃል ነቲ ሕማም እዩ። ሓደ ሰብ ምስ ሓመመ ምልክታት ምናልባት ዶክተር ኣወልኸይር ኣጸቢቑ ከብርሃልና እዩ። ግን ኣብ ሆስፒታል ምስ ትኸይድ፣ ካብ ጎሮሮኻ ብስዋብ ገይሮም ወይ ድማ ካብ ውሽጢ ኣፍንጫኻ ዝኾነ ንእሽትለይ ስፐሲመን ሳምፕል ይወስዱ። እቲ ሳምፕል ከዓኒ እቲ ቫይረስ ሒዝዎ ዘሎ ኩሉ ካብቲ ኣካላትና ምስ ወፀ፣ መሺን ኣለዋ። እዚኣተን እዛ ትርእይዋ ዘለኹም መሺን ነቲ ካብ ኣካላትና ዝወፀ ኣዳቒቓ ኣጻርያ ነቲ ጀነቲክ ማቴርያል ዝበሃል ቀጠልያ ዝበልናዮ ንዕኡ ተውፅኦ ማለት እዩ። ብድሕሪኡ እዚኣ ካልኣይቲ PCR መሺን ትበሃል። ንዓ ከዓኒ፣ ናይዚኣ ስራሕ እንታይ እዩ? ነቲ RNA ዝበልናዮ ቀጠልያ ገለ ኣካል ናቱ ብብዝሒ ኣራቢሓ ኣሎ ድዩ የለን ኣብ ኣካላትና ተረጋግጽ። ብድሕሪኡ እቲ ውጽኢት ናይቲ ቴስት ዝተገበረ ከዓኒ፣ ብኸምዚ ትርእይዎ ዘለኹም ንሪኦ። እዚ ትርእይዎ ዘለኹም ፖዚቲቭ ማለት እዩ፣ ኣለካ እቲ ቫይረስ። ኣብዚ ታሕቲ ፍላት እንድሕር ኮይኑ፣ ቀጥታ ጥራሕ እንድሕር ኮይኑ፣ እንድሕር ዘይለዓለ ከዓ የብልካን ማለት እዩ። ብኸምዚ ይፍለጥ ኣሎ ንግዜኡ ማለት እዩ። ቀጺልና፣ ኮቪድ 19 ሕማም ብኸመይ ይመሓላለፍ ዝብል እዩ። እቲ ቀንዲ ኣጸቢቑ ዝተረጋገጸ ንፈልጦ እዚ ድሮፕለት ዝበሃል ወይ ድማ ንእሽቶ ንጣብ ካብ ነብስና ዝወጽእ፣ ሓደ ሰብ ክስዕል እንከሎ ወይ ሕንጥሾ ክብል ከሎ ወይ ከተንፍስ እንከሎ ጸቢቑ ዝሓመመ ሰብ ካብኡ ክወጽእ እንከሎ ኣብ ጥቕኡ ዘሎ ሰብ ነቲ ናቱ ድሮፕለት ወይ ንእሽቶ ንጣብ ናብኡ ይሓልፍ ማለት እዩ። ሕጂ ከምዚ ብስእሊ እዚ ትርእይዎ ዘለኹም፣ ሕንጥሸው ምስ በለ ሓደ ሰብ ወይ ምስ ሰዓለ፣ ካብ ኣፉ ዝወጽእ ኣብ ጥቕኡ እንድሕር ኣለኻ ናባኻ ይመሓላለፍ ማለት እዩ። እንድሕር ርሒቕካ ኣለኻ፣ ዋላ እቲ ድሮፕለት ዕብይ ዕብይ ዝበለ ናባኻ ይሓልፍ፣ ክንእስ እንከሎ፣ ቁሩብ ክጓዓዝ ይኽእል እዩ፣ ከም ትርእይዎ ዘለኹም። ግን ካብቲ ዝሓመመ ሰብ ኣጸቢቕካ እንተሪሒቕካ ኣይሕዘካን ማለት እዩ። ስለዚ ብኸምዚ እዩ ካብቲ ዝዝረብ ዝሓመመ ሰብ 2 ሜትሮ ክትርሕቕ ኣለካ ገለ ዝበሃል፣ በዚኢታት ምኽንያት እዩ። ምናልባት ክሳብ ሕጂ ዘይተጻረየ ነገር እንተሎ፣ ከም በዓል ሰዓል ዝኣመሰሉ ቲቢ፣ ኣብ እቲ ናታቶም ባክቴርያ ኣብ ኣየር ንነዊሕ ስለ ዝጸንሕ ክብክለካ ይኽእል እዩ። ጥቓ እቲ ዝሓመመ እንተለኻ፣ ርሒቕካ ሃሉ ዋላ ቀሪብካ ሃሉ። ኮቪድ 19 ግን ስቲል ኣብ ክትዕ እዩ ዘሎ። ኣብ ኣየር ንክንደይ ክጸንሕ ይኽእል፣ ነዊሕ ይጸንሕ ድዩ፣ ብኣየር ገይሩ ከ ሰብ ይትንክፍ ድዩ ዝብል፣ ይለክፍ ድዩ ዝብል ገና ኣይተጻረየን ኣሎ ማለት እዩ። ካብዚ ቀጺለ ከም ሓበሬታ፣ ብጀካ ካብ ጎረሮናን ኣፍንጫናን ካብ ካልእ ከ እንታይ ይርከብ ዝብል ሕቶ እውን፣ እቲ ቫይረስ ኣበይ ይርከብ ዝብል ሕቶ እውን ሰብ የልዕል እዩ። እቲ መጽናዕቲ ክሳብ ሕጂ ዝተገበረ ኣብ ከም ዓኽታ መሳሊ፣ ኣብ ናይ ቀልቀል፣ ኣብ ጥፍጣፍ ደም፣ ሽንቲ፣ ኣብ ሽንቲ ክሳብ ሕጂ ኣይተራእየን። ኣብቲ ካልእ ኣካላት ግን ብውሑድ ብውሑድ፣ ብፍላይ ኣብ በዓል ደም ኣዝዩ ውሑድ ከም ተራእየ፣ ኣብ ዓኽታ ብብዝሒ፣ ኣብ ቀልቀል ከኣኒ ከም ተራእየ ይሕብር። ግን ምናልባት ከነስተባህለሉ ዘለና፣ እቲ ቫይረስ በቲ ጀነቲካዊ ኣካል ናቱ ስለ ዝምርመር፣ እቲ ኣብ ጥፍጣፍ ዝተረኸበ ደም ቀልቀል ህይወት ዘለዎ ቫይረስ እዩ ክትብል ኣይትኽእልን ኢኻ። ኣብ ገለገለ መጽናዕቲ ኣብ ቀልቀል ዝተረኸበ ህይወት ዘለዎ ቫይረስ ከም ተረኸበ ሪፖርት ተገይሩ ኣሎ። ግን እዚ ሓደ ሓደ መጽናዕቲ እዩ፣ ኣጸቢቑ ዝተጻረየ ወይ ዝደቐቐ መጽናዕቲ ኣይኮነን። ኣብ መወዳእታ ምናልባት ክብል ዝደሊ፣ ካብ ግዳማዊ ነገራት ብኮቪድ-19 ሕማም ብኸመይ ትልከፍ ወይ ትልከፍ ዶ ዝብል ኣርእስቲ እዩ። ሕጂ ክገልጾ ዝጸናሕኩ፣ ምናልባት ከም ትርእይዎ ዘለኹም ሓደ ዝሓመመ ሰብ ንጸጋም ኣሎ፣ ጥዑይ ከኣኒ ንየማን ኣሎ። ብኸመይ እዚ ጥዑይ ሰብ ክብከል ይከኣል ካብ ዝሓመመ ሰብ ክንርኢ ኢና። እዚኣ ናይ መጀመርታ ምናልባት ጠቒሰያ እየ። ጥቓ ዝሓመመ ሰብ እንድሕር ጥቕኡ ቀሪብካ ኣለኻ፣ ካብ 2 ሜትሮ ዝቐረበ፣ በቲ ሰንኪ ናይቲ ሰብ ሕንጥሸው ዝብል ይኹን ሰዓል ይኹን ክመሓላለፈካ ይኽእል ዝብል ኣሎ። ናብቲ ጥዑይ ሰብ ክሓልፍ ይኽእል። ካልእ መንገዲ ምናልባት ክመሓላለፍ ዝኽእል ከምዚ ግዳማዊ ነገራት ወይ ከም ሳርፌስ ኦብጀክትስ ዝበሃል፣ ንኣብነት ሓደ ዝሓመመ ሰብ ኣዒንቱ ወይ ኣፍንጭኡ ወይ ኣፉ ሒዙ ካልእ ነገራት ኣብቲ ከባቢኡ ዝርከብ ናይ ክሽነ ይኹን ናይ ኦፊስ ይኹን ናይ ቶይለት ይኹን እንድሕር ሒዙ፣ እቲ ጥዑይ ሰብ ከኣ ነቲ እሱ ዝሓዞ እንድሕር ሒዙ መሊሹ ኣፍንጭኡ ወይ ኣፉ ወይ ዓይኑ ሒዙ እቲ ጥዑይ ዝነበረ ሰብ ክሓምም ይኽእል። ስለዚ ምናልባት ከም ኣብነት ንምጥቃስ፣ መጽናዕቲ ተኻይዱ፣ ኣብ ዝተፈላለየ ኣቑሑት ንኽንደይ ይጸንሕ ዝብል፣ ንኣብነት ከም ትሪእዎ ዘለኹም፣ ከምዚ ነሃስ መሳሊ ዘይምርት ስቲል ዝበሃል ክሳዕ 72 ከም ዝጸንሕ፣ ከም ወረቓቕቲ መሳሊ፣ ባኮ መሳሊ ክሳብ 24 ሰዓት ከም ዝጸንሕ፣ ኣብ ፕላስቲክ ክሳብ 72 ሰዓት ከም ዝጸንሕ፣ እንደገና ከኣኒ ኣብዚ ኮፐር ዓይነት ዝኾነ ማቴሪያልስ ከኣኒ ክሳዕ 8 ሰዓት ይጸንሕ ዝብል መጽናዕቲ ኣሎ። ብሓፈሻ ከኣኒ ኣብ ዘይንቀሳቐስ ኣካላት፣ ኣብ ገዛ ዘሎ ነገራት ዘይንቀሳቐስ ከኣኒ ክሳዕ 5 መዓልቲ ከም ዝጸንሕ፣ ግን እዚ ብቴምፕሬቸርን ብጠልን፣ ሙቐትን ጠልን ዓብዩ ጽልዋ ኣለዎ። ንኣብነት እንድሕር ካብ 22 ክሳብ 40፣ ክሳብ 25 ኮይኑ ሙቐት፣ ካብ 40 ስጋዕ 50 ተኾይኑ እቲ ጠሊ፣ እዚ ነቲ ቫይረስ ጽቡቕ ገይሩ ስጋዕ 5 መዓልቲ ከም ደጽንሖ ዝብል መጽናዕትታት ኣሎ። ስለዚ እዚኤን እየን እተን ኣነ ዘቕርበን። ካብዚ ይኹን ምስዚ ዝተሓሓዝ ሕቶታት እንተሃልይኩም ዳሕራይ ኣነ ክምለስ እየ። ኣቐንየለይ ጽን ኢልኩም ዝሰማዕኩምኒ። ሕጂ ናብ ዶክተር ኣልኼር ከሕልፈኩም እየ። የቐንየለይ ዶክተር ከማል። እምበኣርከስ ብምቕጻል ብዛዕባ ናይ ሕማም ቫይረስ ኮቪድ 2019 እዚ ሒዘልኩም ዘለኹ ሓበሬታ ካብ ዝተፈላለየ ቦታታት ማስረጃ ዝሓዘ ይኸውን። ከም ትሪእዎ ዘለኹም ዝለዓለ ካብ WHO ብቐንዲ ዘመሓላልፎ ዘሎ መልእኽትታት ዝሓዘ እዩ። ኣብ ናይ ዓዲ እንግሊዝ ድማ ካብ ናይ ፓብሊክ ሄልዝ ትሪእዎ ዘለኹም ዘለና ማለት እዩ። እንታይ ሓበሬታ ኣሎ? Just a minute. ሓንሳብ እዚ ድምፂ ጥዑይ ኣሎን የለን ከረጋግፀልኩም ምእንቲ። ጽቡቕ ይስማዕ ኣሎ። Okay, that's fine. Just bear with me. እቲ ሳልሳይ ካብ ናይ ሮያል ኮሌጅ ኦፍ ፊዚሽንስ፣ እዚ ማለት ድማ ማሕበር ናይ ሓካይም ናይ ዓዲ እንግሊዝ ናይ ውሽጣዊ ሕማማት ስፔሻሊስት ዝኾኑ ዘውፅዎ ሓበሬታን ምኽርታትን ንኩሉ ሓኪም ኣብ ሆስፒታል ዝሰርሕን ከምኡውን ኣብ ዓለም ለኻዊ ዝርከብ ሕክምና ናይ ሓካይም ናይ ውሽጣዊ ሕማማት ክጥቀሙሉ ዝኽእሉ ሓበሬታ ሒዘልኩም ቀሪበ ዘለኹ። ክልተ ፓርት ዘለዎ እቲ ናተይ ምኽሪ፣ እቲ ቀዳማይ ንህዝቢ ዝምልከት ኮይኑ፣ እቲ ካልኣይ ድማ ናይ ሄልት ኬር ፕሮፌሽናልስ ኣብ ናይ ሕክምና ተዋፊሮም ዘለዉ ናይ ሕክምና ፈላጣትን ሰራሕተኛታትን ዝጠቅም ኢለ ኣቕሪበ ዘለኹ። ቀንዲ መጀመርያ ግን እዚ ናይ ሓበሬታን ህዝቢ ከቕርበልኩም እየ። ቀንዲ መልእኽቲ ናይዛ ሎማዓንቲ ሒዝያ መፅየ ዘለኹ፣ እዘን ኣርባዕተ ትሪእወን ዘለኹም ንዓተን ዝምልከት መልእኽቲ እዩ። ከምዚ ትሪእዎ ዘለኹም እታ ቀዳመይቲ መልእኽቲ እንታይ እያ? ናትካ ኩነታት ጥዕናኻ ፈሊጥካ ከመይ ጌርካ ነብስኻ ትከላኸል ካብ ሕማም ኮቪድ-19። ካልኣይ ከመይ ፍልጠት ክህልወካ ኣለዎ ወይ ድማ ክትርዳእ ክትክእል ኣለካ። እንታይ ኢኻ ኮቪድ-19 ምስ ሓመምካስ እንታይ ዓይነት ምልክታት ትርኢ ወይ ትፅበይ? ካብኡ ብምቕፃል እንተ ደኣ ሓሚምካ ብኮቪድ-19 መዓስ ኢኻ ኣብ ገዛ ነብስኻ ክትኣሊ ዘለካ? መዓስ ኢኻ ድማ ኣብ ሆስፒታል ናይ ሕክምና ረድኤት ክትሓትት ዘለካ ዝብል ክጠቕሰልኩም እየ። ኣብ መጨረሻ ድማ ናይ ጥዕና ጥዑይ ጥዕና ወይ ፅቡቕ ጥዕና ክህልወካ ኣብ ኩላ ግዜ ክንገብሮን ከነባራትዖን ዘለና ተግባር ኮይኑ፣ እዚ ድማ ከምዚ ንሪኦ ዘለና ኣብዚ እዋን እዚ ማዕረ ህይወት ናይ ሰብ እውን ከተድሕን ትኽእል ወይ ነብስኻ እውን ከተድሕን ትኽእል እንተ ደኣ ሙሉእ ጥዕና ሃልይካ ናይ ምክልኻል ተኽእሎኻ ዝያዳ የማዕብሎ ማለት እዩ። ሙሉእ ጥዕና ናይ ምምዕባል ክንሰርሓሉን ክንፅዕረሉን ኣብ ዝመፅእ እውን ብዛዕባኡ ክንዛረብ ተስፋ እገብር። ናብቲ ቀዳመይቲ ኣርእስቲ ክወስደኩም። እታ ቀዳመይቲ ኣርእስቲ ብዛዕባ ኣየኖት እዮም እቶም ሕማማት እንተ ደኣ ሃልይዎ ንሓደ ሰብ ስኒ ነብሱ ክከላኸልን ከድሕንን ዘለዎ፣ ብፍላይ ድማ ኣብ ናይ ዩኬ ናይ ዓዲ እንግሊዝ ዝሃብዎ ሓበሬታ ማለት እዩ፣ ንምብራህ ንኩሉ ኤርትራዊ ወይ ትግርኛ ዝዛረብ ማለት እዩ። ከምዚ ክንሰምዖ ዝቐነና ሺልዲንግ ዝብል ኣሎ። ሓድሽ ቃል ወይ ድማ ኣብ ሕክምና ንጥቀመሉ ዘለና። ሺልዲንግ ማለት ድማ ምዕቋብን ወይ ምክልኻል ዝብል መልእኽቲ ዝሓዘ እዩ። እዚ ማለት ድማ ነቶም ዝያዳ ክጥቅዑን ወይ ድማ ምስ ተጠቕዑ ድማ ዝያዳ ኣብ ዝኸፍአ ኩነታት ክበፅሑ ዝኽእሉ ሰባት ከመይ ጌርካ እቲ ናቶም ናይ እቲ ቫይረስ ደይመሓዝ ንዕኡ ከመይ ጌርካ ንኽሕዞም ትሕግዞም ዝብል ቃል እዩ ዘሎ ማለት እዩ። እዚኣ ኣብቲ ሕቶ ኣቕሪብና ኣለና። እንታይ ዝብል፣ መን እዮም እቶም ሰባት ካብ ኮቪድ-19 ንኸይሓሙስኒ ክንከላኸለሎም ወይ ክንፅዕረሎም ዘለና ሰባት ማለት እዮም። ሽዱሽተ ነጥብታት እየን ዘለዋ። ካብዚኣተን እታ ቀዳመይቲ ነጥቢ እንታይ እያ? ሓደ እንተ ደኣ ናይ ኩሊት ይኹን ወይ ናይ ጸላም ከብዲ ምስግጋር ወይ ትራንስፕላንት ዝበሃል እንተ ደኣ ሃልይካ ኮይኑ፣ ንስኻ ካብቶም ተነቀፍቲ ሰባት ወይ ድማ ተኣፈፍቲ ሰባት ክትከውን ስለ ትኽእል፣ ስለ ዝኾንካ ድማ እዚ መልእኽቲ እዚ፣ እዚ ናይ ኮቪድ-19 እንታይ ክትገብር ከም ዘለካ እቲ መንግስቲ ሓቢሩ ኣሎ። እቶም ካልኣይ ዓይነት፣ እቶም ካልኦት ግሩፕ ኣብ ህብረተሰብና ዘለዎ ማለት እዩ። እንተ ደኣ ትሪትመንት፣ እንተ ደኣ ፈውሲ ትወስድ ኣለኻ ወይ መድሃኒት እንተ ደኣ ትወስድ፣ ናይ ካንሰር፣ ናይ መንሽሮ ዝኾነ ሕማማት ፈውሲ እንተ ደኣ ትወስድ ኣለኻ፣ ንዓኻ እውን ይምልከተካ እዩ። እዚ መልእኽቲ እዚ ካብቶም ተነቀፍቲ ዝኾኑ ሰባት ይገብረካ ማለት እዩ። ሳልሳይ፣ እንተ ደኣ ናይ ሕዱር ሕማም ሃልይካ፣ ብፍላይ ድማ ናይ ሳምቡእ፣ እዚኦም ድማ ንምሳሌ ብርቱዕ ኣስማ እንተ ደኣ ሃልይካ ኮይኑ ወይ ድማ ብርቱዕ ናይ ሳምቡእ ሽጋራ ምትካኽ ዝመፅእ እንተ ደኣ ፀገም ሃልይካ ኮይኑ፣ እዚ ሓደ ካብቲ ቀንዲ ክትጥንቀቕ ዘለካን ነብስኻን ከባቢኻን ሓሊኻ ካብ ኮቪድ-19 ክትሕሉ ከም ዘለኻ ነብስኻን ዝሕብር እዩ። ብምቕፃል ህፃናት እውን ኣለዉ፣ ክውለዱ እንከለዉ ናይ ሕዱር ሕማም ሒዞም ዝውለዱ ኣለዉ። እዚኣቶም ድማ ኣብ ዓዲ እንግሊዝ ምክትታል ቀፃሊ ወይ ኣብ ኣውሮፓ ዝያዳ እውን ብዙሕ ምክትታል ስለ ዘለዉ ብህፃኖም ከለዉ እቶም ቆልዑት ክትፈልጦም ትኽእል። ኣብ ዓድና ግን ምስቲ ሕክምና ከምቲ ዝድለይ ዘይምህላው እዚ ዓይነት ሕማማት ኣሎ ኢልካ ክትጠቅስ ከቢድ ስለ ዝኾነ፣ እንታይ ደኣ ሓደ ቆልዓ እንተ ደኣ ቀፃሊ ዝሓምም ኮይኑ ብሰዓል ድዩ ብንኣሽቱ ነገራት ዝንቀፍ እንተ ደኣ ኮይኑ ሓደ ፀገም ክህልዎ ስለ ዝኽእል ናይ ውሽጣዊ ሕማማት ካብ ምውላዱ ኣትሒዙ ንዕኡ እውን ክንጥንቀቐሉ። ብምቕፃል ሓደ ሰብ እንተ ደኣ ነቲ ናቱ ናይ ኢንፌክሽን ናይ ነድሪ ምክልኻል ዘውሕድ መድሃኒት ወይ ንዕኡ ዝትንክፍ መድሃኒት እንተ ደኣ ይወስድ ኣሎ ኮይኑ እዚ እውን ክጥንቀቕ ኣለዎ። ኣብ መጨረሻ ከም መበል ሻድሸይቲ ነጥቢ ኣቕሪባ ዘሎ መንግስቲ እንግሊዝ ንሓንቲ ነብሰ ጾር እንተ ደኣ ሕዱር ናይ ሕማም ልቢ ሃልይዋ፣ እዛ ሰብ እዚኣ ነብሳ ክትከላኸል ክትክእል ኣለዋ ወይ ከም ተነቃፊት ትቁፀር ማለት እዩ። ብተወሳኺ ዕድመ ልዕሊ 70 ዓመት እንተ ደኣ ኮንካ ካብቶም ተነቀፍቲ ትኸውን ኣለኻ ማለት እዩ። ንዓኻ እውን ይምልከት እዩ። ኣብ ዝተፈላለየ ዓለም፣ ኩርናዓት ዓለም ዝተፈላለየ ዓይነት ናይ ዕድመ እንታይ እቲ ሊሚት ክገብርዎ ይኽእሉ እዮም። ንምሳሌ ካብ 65 ዝብሉ ኣለዉ ኣብ ራሽያ ማለት እዩ። ኣብዚ ዓዲ ግን ካብ 70። እዚ እንታይ እዩ? ምስቲ ዘሎ ሳዕቤናት ኣተሓሒዞም እዮም። ናይ ግድን 70 ጥራይ ስለ ዝኾንካ ኣይኮን፣ 69 እንተኾንካ ካልኦት ፀገማት እንተሃልይካ እውን ይምልከተካ እዩ ማለት እዩ። ካልእ ዘይጠቐሶ ዘሎ ኣብ ናይ ዩናይትድ ኪንግደም ሓደ ክልተ እንታይ እዩ፣ ናይ ኩሊት ፀገም ዘለዎ እንተ ደኣ ኮይኑ ሰብ እውን ይምልከቱ። ብፍላይ ድማ ካልእ ሰባት ድማ እዞም ዝያዳ ክብደት ዘለዎ ሰብ እንተ ደኣ ኮይኑ፣ ርጉዲ ዘለዎ ሰብ እንተ ደኣ ኮይኑ፣ እዚ እውን ካብቶም ሃይ ሪስክ እዩ ዝበሃል። ስለዚ እንታይ ኢና ክንገብር ዘለና? እዚ እዩ እቲ ምኽሪ ናይ ዓዲ እንግሊዝ ዝህቦ ዘሎ፣ ምስቲ ኩነታት ናይዚ ዓዲ ዝኸይድ ማለት እዩ። ኣብ ገዛኻ ክትዕቆብ እዩ ዘለካ ስጋብ ን12 ሰሙን ዝኸውን ማለት እዩ። እዚ ማለት ድማ ኣብ ዓዲ እንግሊዝ እንተ ደኣ ሃሊኻ ደብዳቤ ካብ ናይ NHS፣ ናይ ናሽናል ሄልት ሰርቪስ ክመፀካ እዩ። ምስ መፀካ ካብታ ዝመፀትልካ መዓልቲ ኣትሒዝካ ካብ ን12 ሰሙን ዝኸውን ካብ ገዛኻ ንኸይትወፅእ እዩ ዝሕብር። እዚ ምኽንያት ኣለዎ፣ ብዘይ ምኽንያት ኣይተገብረን። ነዚ ክውስኑ እንከለዉ ብዝተፈላለየ ዓይነት መምዘኒ መዚኖምን ጠቓሚ ኢሎም ስለ ዝበልዎን እዩ። እዚ ምኽሪ እዚ ናብ ኩሉ ቦታታት ናይ ዓለም ኣይምልከቶን እዩ። ምኽንያቱ ንሓንቲ ዓዲ ናታ መምርሒ እያ ክትገብር ዘለዋ። ነቲ ናታ ናይ ሕክምና ሰርቪስ ዘሎ ድዩ፣ ምስቲ ናታ ናይ ኢኮኖሚ ኩነታት ድዩ፣ መነባብሮ ናይቲ ሰብ ተራእዩ እዩ እዚ ምኽሪ ዝወሃብ። ንኩሉ ሓደ ዓይነት ምኽሪ ክትህብ ኣይትኽእልን ኢኻ። ስለዚ እቲ ሓበሬታት ንረኽቦ ካብ ካልእ ዝኾነ ናይ ሓበሬታ ሚንስ ተጠንቂቕና ወይ ድማ ተጠንቂቕና ክንሪኦም ከም ዘለና ይሕብር ማለት እዩ። ናብታ ካልድ ዓንተወይ ጠቒስዋ ዝነበረ ምልክታት ናይ ቫይረስ ኮቪድ ዝብል፣ እዚ ብፍላይ ድማ ኣብ ዝተፈላለየ ናይ ዜና ማዕከናት ተዘርጊሑ እዩ። ብፍላይ ድማ ኣብ ዓዲ እንግሊዝ ቀፃሊ መዘኻኸሪ መልእኽቲ እዮም ዝሰዱ። ሕቶታት እውን ዋላ እውን ተደጋጋሚ እንተኾነ እቲ ቀንዲ ዓላማ ነቲ ህዝቢ ቀፃሊ ንክርድኦን ከተግብሮን ስለዝኾነ ንዓኹም እውን ክደግመልኩም እየ ሎማዓንቲ። ሓደ ካብተን ቀንዲ ምልክታት ናይ ኮቪድ-19 ዝተተሓዘ ሰብ እንታይ እዩ? ረስኒ ይገብረሉ። እዚ ረስኒ ድማ ክትዕቅኖ እንተ ደኣ ኮንካ፣ መዐቀኒ እንተ ደኣ ሃልይካ፣ ካብ 37.8 ዲግሪ ሴንቲግሬድ ንላዕሊ እንተ ደኣ ኮይኑ፣ ምልክት ናይ ኮቪድ-19 ክኸውን ይኽእል ኢልና ንጠርጠር ማለት እዩ ዝያዳ። እንተ ደኣ መዐቀኒ ዘይብልካ ኮይኑ ኣብ ገዛ ንምሳሌ ሕጂ እቲ ቀንዲ ክትገብሮ ዘለካ እንተ ደኣ ረስኒ ስምዓካ ከሎ፣ ሙቐት ስምዓካ ኣሎ፣ ኣብ ግንባርካ ድዩ፣ ኣብ ኣፍ ልብኻ ድዩ፣ ኣብ ሕቖኻ ሓደ ምልክታት ክኸውን ስለ ዝኽእል ከም ረስኒ ከም ዘለካ ክትፈልጥ ኣለካ። ብምቕጻል ተኻለይቲ ካብተን ዓበይቲ ምልክታት እንታይ እዩ? ሰዓል። ሰዓል ድማ ኣብ ናይ ዓዲ እንግሊዝ ገሊፆምልና ኣለዉ እንታይ ዓይነት ሰዓል ምዃኑ። ደረቕ ዝኾነ ሰዓል ኮይኑ እንደገና ድማ ቀጻሊ ዘስዕለካ እንተ ደኣ ኮይኑ፣ ካብ 1 ሰዓት ንላዕሊ ዘስዕል እንተ ደኣ ኮይኑ፣ እዚ ምስ ቫይረስ ኮቪድ-19 ሕማም ተተሓዘ ስለ ዝኾነ ሓደ ካብቲ ምልክታት እዩ። ስሕት ስሕት ኢሉ ደስዕለካ እንተ ደኣ ኮይኑ፣ ኣብ መዓልቲ ካብ ሰለስተ ግዜ ንላዕሊ እንተ ደኣ ስዒልካ ድማኒ ሓደ ካብቲ ምልክታት ክኸውን ይኽእል እዩ። ከም ዝበልኩኹም ረስኒ ንበይኑ ክኸውን ይኽእል፣ ሰዓል ንበይኑ ክኸውን ይኽእል፣ ወይ ድማ ናይ ክልቲኦም ረስንን ሰዓልን ብሓንሳብ ክሕዙኻ ክእሉ ማለት እዩ። ካልእ ምልክታት እንታይ እዩ እንተ ደኣ ኢልና፣ ብፍላይ ድማ ንምንታይ ነዚአን ጥራይ ኣተኩርና እንተ ደኣ ኢልና፣ እቲ መጽናዕቲ ዝገበርዎን እቲ ቀንዲ ኣብ WHO ዝገበሮ ጥቕስታት ሓደ ካብቲ ምልክታት ካልእ ናይ ቫይረስ ምልክታት እውን ከጋጥም ይኽእል እዩ። ኣብ ዝመጽእ ሕቶታት ከቕርበልኩም እየ። ብፍላይ ድማ ዝያዳ ከብርሃልኩም እየ እንታይ ዓይነት ሕማማት ብኮቪድ-19 ዝተሓዘ ክሕዞ ይኽእል ዝብል ማለት እዩ። ቅድሚ ምውዳይ ንምንታይ ኢና ዝኹሉ ንብል ዘለና? ንምንታይ እዞም ሰባት እዚኣቶም ተነቀፍቲ እዮም ንብሎም ኣለና? ካብቲ WHO ዝሃቦ ግዜያዊ ዝኾነ ናይ መምርሒ ኣብ 12 ማርች ማለት እዩ። ዕድመ ዘለዎ ሰብን ከምኡ እውን ዝተፈላለየ ሕማማት ዘለዎ ሰብ፣ ናይ ልቢ ይኹን ናይ ዳያቤቲስ ዘለዎ ሰብ ዝያዳ ሪስክ ኣለዎ፣ ዝያዳ የስግእ ማለት እዩ። በቲ ዝኸፍአ ዓይነት ሕማም ናይ ኮቪድ-19 ንክሕዞን ከምኡ እውን ናብ ሞት እውን ከንቃልዖን ይኽእል እዩ ማለት እዩ። ስለዚ ድማ እዩ እዚ ሓበሬታ እዝን እዚ መምርሕን እዚ ውሳነን ተወሲኑ ብፍላይ ድማ ኣብ ዓዲ እንግሊዝ ከምኡ እውን ኣብ ካልእ ዓለማት ናይ ዓለምና እውን እዚ ኩሉ ዝወሃብ ዘሎ ሓበሬታ ካብ WHO ማለት እዩ። እቲ ካልእ ዘስግኣካ ድማ እንታይ እዩ? እዞም ሰባት እዚኣቶም እቲ ምልክታት ናቶም ፎኪስ ክኸውን ይኽእል እዩ። እንታይ ማለት እዩ እዚ ድማ? ከምቲ ብዙሕ ከይሓሙ ይኽእሉ እዮም፣ ግን ቀልጢፎም ድማ ናብቲ ዝኸፍአን ዝሓመቐን ደረጃ ምስ በፅሑ፣ ከምኡ ስለ ዝኾኑ እዞም ሰባት እዚኣቶም ኣቐዲሞም ፈሊጦም ነብሶም ኣልዮም ምልክታት ክብርትዖም እንከሎ ናብ ሕክምና ንኽሓቱ ይምሕፀኖም ማለት እዩ። ኣብ መጨረሻ እንታይ እዩ እቲ ሓበሬታ ዝወሃብ ዘሎ ኣብ ዓዲ እንግሊዝ? እንተ ደኣ ምልክታት ናይ ኮቪድ-19 ዝመስል እንተ ደኣ ሃልይካ ኮይኑ፣ ብህፁፅ ሓበሬታ ንክትወስድ ኣብ ናይ NHS 111 ኦንላይን ጌርካ ኣብኡ ኣቲኻ እቲ ምልክታት ናትካ ወይ እቲ ኣብኡ ዘለካ ሓበሬታ መሊእካ ህፁፅ ሓበሬታ ኣድልየካ እንተ ደኣ ኮይኑ፣ ኣብኡ ክሕብሩኻ ይኽእሉ እዮም። ብሓፈሻዊ ሓበሬታ እውን ኣብኡ ክትረክብ ትኽእል ኢኻ። እንተ ደኣ እቲ ጉዳይካ ዝያዳ ናብ ህይወትካ ዘስግእ ኮይኑ እንተ ደኣ ኮይኑ፣ ትንፋስካ ይሓፅረካ፣ ከተተንፍስ ኣይትኽእልን ፅቡቅ ጌርካ፣ እቲ ናትካ ረስኒ ብፈውሲ ክትቋፀሮ ይከኣልካን፣ ወይ እውን ከምቲ ልሙድ ካልኦት ናይ ህይወት ዘስግኡ ዓይነት ምልክታት እንተ ደኣ ኣርኢኻ፣ ንምሳሌ ሕጂ ናይ ሃርት ኣታክ፣ ናይ መውቃዕቲ ሃንደበታዊ ናይ ልቢ ድዩ ዋላ ናይ ሓንጎል እንተ ደኣ ጌርካ፣ ኮታስ ኩሎም እቶም ንህይወትካ ኣስጋኢ ዝኾኑ ምልክታት እንተ ደኣ ርኢኻ፣ 999፣ 999 ኢኻ ትውደል ኣብ ዓዲ እንግሊዝ። ደዊልካ ሙሉእ ሓበሬታ ምስ ሃብካዮም ከም ተድላይነቱ ዘድልየካ ረድኤት ክገብሩልካ እዮም። እዚ ዝመስል ንዓኹም ሒዘዮ ቀሪበ ዘለኹ ሎማዓንቲ። ኣብ ምቕፃል እውን ምስቲ ሕቶ ተራእዩ ካልእ ሓበሬታታት ሒዘልኩም ኣለኹ። የቐንየለይ ብምክትታልኩም። የቐንየልና ዶክተር ኣልኸይር። ሕጂ ድማኒ ናብ ዶክተር ከማል እብራሂም ከነሕልፈኩም ኢና። ዶክተር ከማል ሓደ ሰብ ብኮቪድ-19 ምስ ዝሓምም ወይ ድማ ትፈልጦ ሰብ ምስ ዝሓምም ወይ ድማ ኮታ እዚ ኩነታት ኩሉ ስነ ኣእምሮኣዊ ምድላዋት ከመይ ትገብር ዝብል ኣርእስቲ ከቕርበልና እዩ። ዶክተር ከማል። ሽክረን፣ ይቐንየለይ። ዶክተር ኣወል ኸይር፣ ነቲ ዝቐረብካዮ፣ ካልድ፣ ሕጂ ናተይ ፕረዘንቴሽን ክኸፍተልኩም እየ። ብዛዕባ ከምቲ ዝበልናዮ ስነ ኣእምራዊ ጥዕና፣ mental well-being፣ mental health ማለት። ሕጂ እቲ ፕረዘንቴሽን ንስኹም ከም ትሪእዎ ክገብር እየ። ኣብቲ ሼሪንግ፣ I think ናይ ሼሪንግ ክትገብረለይ ኣለካ ዶ፣ ካልድ? I think you could do it yourself. Okay, it's coming. Meeting. ናተይ ድዩ ወላ? No, no፣ እዚ ናይ ኣወል ኸይር። I think ናይ ኣወል ኸይር ናቱ ክዓጹ ኣለዎ ማለት። ናትካ እዩ፣ I've already done it. Okay, okay. ሕራይ በሉ። ተኸፈትኩ። Share screen. Okay. ሕጂ ጽቡቕ። ሕጂ ትሪኡ ዘለኹም ናይ ስክሪን ከመይ ይመጻኩም ኣሎ? ጽቡቕ ኣሎ። That's good. You're right. ፕረዘንቴሽን ጥራይ ድዩ ወላ ካልእ ትሪኡ ኣለኹም? Oh, no፣ ኩሉ ብሓንሳእ ንሪኦ ኣለና። So it would be good slide by slide ጌርካ። ማለተይ ሲ፣ እቲ፣ okay። ሕጂ ትሪኦ ኣለኹም። That's good, yeah. Okay። ሕጂ ከምቲ ዝቐረብናዮ ዓንተወይ፣ ኣነ ዶክተር ከማል ስዒድ ኢብራሂም ኣብ ሆስፒታል ናይ ሜንታል ሄልት ናይ ስነ ኣእምራዊ ጥዕና ይሰርሕ። ብዛዕባ እዚ ከመይ ኢሉ ኮቪድ-19 ነቲ ጥዕና ናይ ሜንታል ሄልት ዝጓነፈና፣ ከመይ ኢሉ ዝትንክፈና ክዛረበኩም ይደሊ። ሕጂ ኣብ ክልተ ጉዳይ ክዛረብ ይደሊ ማለት፣ ክልተ ነገር፣ ያኒ ኣድላይ ዝኾነ ኣገዳሲ ጉዳይ ናይ ሻቕላ ኣንግዛይቲ ከመይ ኢሉ ንዓና ኣፌክት ዝገብረና፣ ከመይ ኢሉ ወዲ ሰብ ዝትንክፎ፣ ከመይ ኢሉ እቲ ኮቪድ-19 ንሰብ ዓርዩ ኣብ ሻቕላ ኣእትዮ፣ ወድማ ኣብ መወዳእታ እቲ ኣብ መንጎ ሰብ ድማ ርክብ፣ ሶሻል ኤፌክት ከመይ ኢሉ ነቲ ርክብ ምስ ኣብ መንጎ ሰብ፣ ምስ ደቁ፣ ምስ ስድራ ቤቱ ዝትንክፎ ኤፌክት ዝገብሮ ማለት። ሕጂ እዚ ንሪኦ ዘለና ቫይረስ ብጣዕሚ ብርቱዕ ዓይነት ኤፌክት ኣለዎ ኣብ ሙሉእ ዓለም ንርኢ ዘለና። ኣሸጋሪ ካብ ናይ ህይወት ሻቕላ ንህይወትካ፣ ንጥዕናኻ ሲ ዘሻቕለካ ማለት። ክንደይ ሰብ ኣሎ እዚኣ ቫይረስ ንዓይ ድያ ክትበጽሓኒ፣ ንኣዕሩኽተይ ድዩ ክበጽሖም፣ ንኣቦታተይ፣ ነቶም ንዓይ ዝቐርቡኒ ሲ ክጋጥሞም ክትንክፎም ይክእል ድዩ? ወይ ድማ ናብ ሞት የብጽሖም ድዩ? ሕጂ እዚ ብጣዕሚ ዘፍርሕ ነገር እዩ። ኣነ ኣለዉ ዝፈልጦም ሕጂ ኣብ ስፒዳለ ካብ ኣዕሩኽተይ በዚ ነገር ዝተሰንከፉ። ሕጂ ብዙሕ ሰብ ኣሎ ከምዚ ኢሉ ዝሻቐል ማለት። ወይ ድማ ናይ ሕማም፣ ክሓምም ድየ ኢሉ ዝሻቐል ዘሎ ሰብ ኣሎ። ምስኡ እውን ንሱ ጥራይ ደይኮነ ከም ካልእ ሕማም፣ ሕጂ ብዙሕ ሰብ ናይ ስራሕ ዶመዝ ይህልወኒ ዶ? ስራሕ ክህልወኒ ድዩ ምስ እዚ ነገር ምስ ወደአ? ብኡ ኢሉ ዝሻቐል ዘሎ ብዙሕ ሰብ እዩ ዘሎ። ሕጂ ብዙሕ ዓይነት ሽግር፣ ዝሻቐል ዓይነት ሽግር እዩ ዝጋጥመና ዘሎ። ኣሎ ሰብ ክራይ ክኸፍል ይክእል ድየ? እቲ ገዛይ፣ ካብ ገዛ ክወፅእ ኣለኒ ድዩ? ሰልዲ ክህልወኒ ድዩ? እዚ ኩሉ ምስ ተወደአ ሲ ዝሻቐል፣ ዓሪ እዩ ዝሻቐለካ። ሕጂ ሰብ፣ ምስኡ እውን ተወሳኺ እንታይ ኣሎ? ብዙሕ ነገር እቲ ሰብ ፕላን ናይ መጻኢ ናይ ፊውቸር ናቱ ዝተንከፎ ማለት መርዓታት ኣብ ካንስል ተገይሩ ማለት ብዙሕ ሰብ ተለኪሙ ናይ ግራጁዌሽን ክገብር ዘይክእል፣ መርመራ ኣብ ትምህርቲ ክገብሮ ዝሓስብ ነበረ ክውድኦ ዘይክእል፣ ክንደይ ሰብ እዩ በዚ ነገር ተለኪሙ። ብዙሕ ነገር እዩ ካንስል ክስረዝ ዝጀመረ ማለት። ሕጂ ንሓደ ሰብ ኣብዚ ዓይነት እዋን ኣይትሻቐል ደሓን እዩ ክትብል ግቡእ ኣይኮነን። ኩሉ ሰብ እዩ በዚ ነገር እዚ ዝሻቐል ዘሎ። እቲ ሻቕላ ድማ ንወዲ ሰብሲ ናቹራል እዩ። ናቹራሊ ባህርያዊ ዓይነት ስምዒት እዩ። ምስኡ እውን እንታይ ወሲኽሉ እዚ ነገር እዚ ኮቪድ 19፣ እቲ ወዲ ሰብሲ ከክንዲ ምስ ሰብ ዝራኸብ ዝሓጋገዝ ኣብዚ ዓይነት እዋን ኣብ ገዛኡ ክዕፀው ኣለዎ ይበሃል ኣሎ። እቲ ቫይረስ ካብ ሰብ ናብ ሰብ ከይመሓላለፍ። ሕጂ እዚ ድማ ከመይ ኢሉ ንሰብ ዝትንክፍ፣ ሶሻል ምስ ሰብ ርክብ ዝደሊ ሰብ ብጣዕሚ እዩ ዘሸግሮ ዘሎ። ሕጂ እዘን ኣብ ብዙሕ ዓይነት ሽግርን ሻቕላን ኣብፂሑና ማለት። ወዲ ሰብ ድማ ነፃነት እዩ ዝደሊ፣ ሓርነት እዩ ዝደሊ እምበር ኣብ ገዛኡ ክዕፀው ሰብ ክርኢ ዘይክእል ኣይክእልን እዩ። ማለት ሲ ይብርትዖ። ሕጂ ናብ ሻቕላን ኣንግዛይቲ ዝበሃል የብፅሕ እዩ፣ ይገልፅ ማለት። ሕጂ እቲ ስምዒት ናይ ወዲ ሰብ ብዙሕ እዩ። ሓጎስ ድዩ፣ ሕርቃን ድዩ፣ ሻቕላ ድዩ? ሕጂ እዚ ስምዒት ከምቲ ዝበልክዎ ባህርያዊ ናቹራል ዓይነት ስምዒት እዩ። ወድማ ኣድላይ እዩ ንወዲ ሰብሲ ክነብር ህይወቱ ክነብር ሲ ሓጋዚ እዩ። ሓደ ነገር ፅቡቅ ጌርካ ክትሕጎስ፣ ሓደ ነገር ክትጥንቀቕ ድሕር ኣለካ ተሻቂልካሉ ክትሓስበሉ ሲ ሓጋዚ እዩ። በስ እንታይ ይኸውን ወዲ ሰብ ሲ እቲ ስምዒት ናይ ውሽጣዊ ስምዒት ኢሞሽን ናቱ እንድሕር በርቲዑ እንድሕር በዚሑ ሽዑ እዩ ሽግር ከምፅእ ዝክእል። ሕጂ ንሕና ኣብ ናይ ሻቕላ ናይ ኣንግዛይቲ ናብ ምጭናቕ ዘብፅሓካ ኢና ፎከስ ክንገብር ብዛዕባኡ ክንዛረብ ማለት። ሕጂ እቲ ምጭናቕ ሻቕላ ኣንግዛይቲ ከምቲ ዝበልክዎ ሓጋዚ እዩ። ንስኻ ሲ ኣገዳሲ ነገር ክትገብር እንድሕር ኣለካ፣ መርመራ ድዩ፣ ዓርዩ ብርቱዕ ስራሕ ድዩ፣ ኣተስእ ዘብለካ ዓይነት ነገር እዩ። እቲ ኣንግዛይቲ ንክሕግዘካ ማለት። ሕጂ ሲስተም ናይቲ ነብሲ ሓላዊ ዓይነት ሲስተም እንታይ ይበሃል? ሲምፓቴቲክ ነርቨስ ሲስተም ይበሃል። ሕጂ ክትመሃርዎ ኣየድልን እዩ። በስ እንታይ ክገልፅ ደሊ፣ ሓደ ሰብ ክቃለስ እንድሕር ኣለዎ፣ ኣው ክጥንቀቕ እንድሕር ኣለዎ፣ ካብ ገለ ዘሻቐል ዓይነት ኩነታት ክሃድም እንድሕር ኮይኑ፣ ወላ ክሕባእ እንድሕር ኮይኑ፣ ሽዑ እዩ ዝጅምር እቲ ውሽጣዊ ስምዒት ናይቲ ሲምፓቴቲክ ሲስተም ነቲ ነብሲ ክሕሉ ማለት። ሕጂ እቲ ሻቕላ ዝስምዓና ዘሎ ካብኡ እዩ ዝብገስ ማለት። ካብኡ እዩ ዝመፅእ ዝስምዓና። ድማ ንሕና ከምኡ ኢልና ካበይ ከም ዝመፅእ እንድሕር ፈሊጥና፣ ከመይ ኢሉ ዝሕግዘና ድማ እንድሕር ፈሊጥና፣ ኮንትሮል ድማ ከመይ ኢልና ክንኣግዕቶ ከም ዘይብርትዓና ይሕግዝ እዩ። ሓራይ። ሕጂ ከምቲ ዝበልክዎ ሓጋዚ እዩ እዚ ሻቕላ፣ እቲ ናቹራል ዓይነት ኣንግዛይቲ ዝበሃል። በስ ኣሎ ሰብ ዝብርትዖ። ሕጂ ከመይ ኢሉ እንድሕር ተወሳኺ ካብቲ ኖርማል፣ ካብቲ ዝሕግዝ ዓይነት ኣንግዛይቲ እንድሕር በርቲዑናሲ፣ ከምዚ ኔጋቲቭ ዓይነት ኤፌክት፣ ኣሉታዊ ዓይነት ምትንኻፍ ነቲ ነብሲ ኣለዎ። ሕጂ ኣሎ ሰብ ክድቅስ ደይክእል። ብዙሕ ሰብ ኣሎ ኣብዚ እዋን እዚ፣ ኣብዘን ክልተ ሰለስተ ሰሙን ብሻቕላ ብፍርሒ ምድቃስ ዝስእኑ፣ ወላ ክበልዑ ደኣ ድማ ደስ ኣይብሎምን። እዚ ኩሉ ብሻቕላ ስምዒት ኣብቲ ውሽጢ ከመይ ኢሉ ነቲ ሰብ ኣፌክት ገይርዎ ሲ፣ ናብቲ ስምዒት ክበልዕ ዘይደሊ፣ ክድቅስ ዘይክእል፣ ከምኡ ኢሉ ዝትንክፍ ድማ ሽግር። ሓንሳብ፣ ሓንሳብ ዶክተር ከማል፣ ዩቲዩብ ሕጂ ክሰርሕ ጀሚራ ኣላ እሞ፣ እቲ ድምፂ ኤኮ ይገብር ኣሎ፣ ናይ ዩቲዩብ ከይከውን ሳይለንት ግበራ። ነቶም ካልኦት ኣብኡ ዘለኹም ሓበሬታ ደያተው ኣብዚ ከይህሉ ዩቲዩብ ሰርሕ ኣሎ እሞ ኣብኡ ከድኩም ተኸታተሉ በልዎም። ኦኬ፣ እዛ ቪድዮ ድማ ሓደ ሰብ ናይ ቪድዮ ናቱ ተኸፊታ ኣላ። ኦኬ፣ ዓፅየ ኣለኹ። ኦኬ፣ እንሻላህ እቲ ቪድዮ ናትኩም ፀው። ሽክረን፣ ሽክረን። ካሊድ፣ እንታይ ኢልካ ሕጂ ክቕፅል ዶ? ሕጂ ቀፅል። እቲ ኤኮ ነይሩ ናይ ዩቲዩብ ቮሊዩም። እወ። ኣጥፋዮ። ሓራ፣ ሕጂ ይሰርሕ ድዩ ዘሎ? Now is fine. እወ፣ ዩቲዩብ ሰርሕ ኣሎ ሕጂ። ሓራ፣ ሓራ። ወድማ ምስቲ ሻቕላ እቲ ንገብሮ ድማ ናይ ሻቕላ ዓይነት ስራሕ፣ ከምቲ ኣብ ታሕቲ ዘርእየኩም ዘለኹ ሲ፣ ሰብ ከይዱ ስፔዛ ከክንዲ ንሰሙን ንወርሒ ዝገዝእ ንምሉእ ዓመት ገዚኡ ሲ፣ ብሻቕላ ዘየድልዮ ክንዲ ዓመት ዓይነት ሩዝ፣ ገለ መለታት ዝገዝእ። እዚ ኩሉ ካብ ውሽጣዊ ሻቕላ፣ ደይትሓስበሉ ዓይነት ስራሕ ትሰርሕ ኣለኻ ማለት፣ እቲ ሻቕላ ከመይ ኢሉ ናብኡ ዘብፅሓ ንወዲ ሰብ የርእየካ። ኣብዚ ዓይነት እዋን ማለት ብዙሕ ዓይነት ቢሄቪየር፣ ዘይንደልዮ፣ ዘይንፈትዎ ዓይነት ቢሄቪየር የስርሐና እቲ ሻቕላ ማለት። ኦኬ፣ ሕጂ እቲ ናይ ኣሉታዊ ኔጋቲቭ ዓይነት ኤፌክት፣ ምትንኻፍ ከመይ ኢሉ ዝትንክፈና እቲ ኣንግዛይቲ ፈሊጥና ሲ፣ ተወሳኺ ድማ ከመይ ኢሉ ይስምዓካ ኣንግዛይቲ ቀልጢፈ ክገልጸልኩም። ሕጂ እንታይ ሰብ ይስምዖ ሻቕላ፣ ብዙሕ ክሓስብ ይጀምር፣ ብዙሕ ዓይነት ኣሉታዊ ኔጋቲቭ ዓይነት ሓሳብ ይሓስብ ይጅምር፣ ምድቃስ ይስእን፣ ምትንፋስ ይብርትዖ፣ ልቡ ምውቃዕ ይውስኽ፣ ረሃፅ ይመጾ። ሕጂ እቲ ሰብ ይቕንዘው ድየ ዘለኹ፣ ናይ ልቢ ሽግር ድዩ ዘለኒ፣ ኣሎ ድብል። በስ እንታይ ደይፈለጥዎ፣ እዚ ነገር ናቹራል ናይ ነብሳዊ ዓይነት ምልክት ናይቲ ሻቕላ እዩ። ሕጂ ኣለዉ ብዙሓት ካባና እዚ ዝስምዓና ዘሎ። ሓራይ። ሕጂ ከመይ ኢልና ነዚ ነገር ፍትሕ፣ መፍትሒ ዓይነት ሶሉሽን ክንረኽበሉ? ሕጂ ኣነ ሰለስተ ዓይነት ሶሉሽን ብኡ ክዛረብ ይደሊ። ፊዚካል ትገብርዎ፣ እቲ ፕራክቲካል ዓይነት ትገብርዎ ነገራት፣ ኣብ ኣካልኩም ትገብርዎ፣ ናይ ስነ ኣእምራዊ ነገር ድማ ሳይኮሎጂካል ዓይነት መፍትሒ፣ ወይ ድማ መንፈሳዊ፣ ከምዚ ናይ ስፒሪቹዋል ዓይነት ድማ ዝሕግዝ ነገር ክገልጸልኩም እየ። ቀዳማይ ነገር፣ ኣብዚ እዋን እዚ፣ ከምቲ ዝበልክዎ ብዙሕ ሰብ ኣሎ ክበልዕ ስምዒት የብሉን። በስ ጽቡቕ ጌርኩም እቲ ትበልዕዎ ዘለኹም ዳየት ክትሓስብሉ ኣለኩም። ሓደ ማኪናሲ ብደይ በንዚን ኣይኸይድን እዩ። ወዲ ሰብ ድማ ኣብዚ ኣሸጋሪ እዋን ጽቡቕ ኣገዳስነት ክህልዎ ኣሎ። ኣብቲ ዝበልዖ ዘሎ፣ ክንዲ ምንታይ ዝበልዕ ዘሎ፣ እቲ እዋን ድማ ከም ነቲ ነብሲ ክሕግዝ ብጣዕሚ ኣድላይ እዩ። ምስኡ እውን ፅቡቕ ድቃስ ምርካብ ብጣዕሚ ኣድላይ። ንምንታይ ማለት እቲ ነብሲ ብዙሕ ሰብ ኣሎ ሆስፒታል ኣነ ዝሪኦም፣ ካብ መንእሰይ ብፍላይ፣ እቲ ምድቃስሲ ኣምስዮም ዝድቅሱ፣ ድሕሪ ሰዓት 1 ሰዓት 2 ኣቢሎም ዝድቅሱ ሰባት። ሕጂ እዚ ነቲ ነብስኻ ኣድክም ኣቢሉሲ ነቲ ስምዒት እውን ሻቕላ የበርትዖ እዩ። ሕጂ እቲ እዋን ድቃስ ድማ ክትሕሉ ክትፍትኑ ኣለኩም። ብእዋኑ ምድቃስ፣ ብእዋኑ ምትሳእ ነቲ ነብሲ ብጣዕሚ ኣድላይ እዩ፣ ወድማ ነቲ ሻቕላ ብጣዕሚ ዝሕግዝ። እቲ ወዲ ሰብሲ እቲ ሻቕላ እንድሕር ሪእዎ ኣብ ምሸት ናይ ለይቲ እንዳበርትዐ ይኸይድ እዩ። ሕጂ እዚ ክንሓስበሉ ኣለና። ምስኡ እውን ናይ ኣካላዊ ምንቅስቃስ ማለት ኤክሰርሳይዝ ምግባር ብጣዕሚ ሓጋዚ እዩ። ዋላ ኣብቲ ፅሑፍ ናይ ስነ ኣእምራዊ ጥዕና ናይ ሜንታል ሄልት ዓይነት ሪሰርች ዘሎ፣ እቲ ናይ ኤክሰርሳይዝ ከመይ ኢሉ ከም ዝሕግዝ ምስዚ ናይ ሻቕላ ጭንቀት፣ ናይ ሓዘን ዓይነት ሽግር ብዙሕ ተፃሒፉሉ ኣሎ። ክንዲ መድሃኒ ኣብ ማይልድ ዲፕሬሽን ድማ ክንዲ መድሃኒ ኤፌክት ዘለዎ፣ ክንዲኡ ምብርታዕ፣ ክንዲኡ ከም ዝሕግዝ ኣብ ናይ ማይልድ ዲፕሬሽን የርኢ። ሕጂ እንታይ የርእየካ እዚ? እቲ ኤክሰርሳይዝ፣ ምንቅስቃስ ኣካላት ብጣዕሚ ኣድላይ ከም ዝኾነ፣ ብጣዕሚ ብርቱዕ ከም ዝሕግዘካ ይገልጽ ማለት። ሕጂ ብዙሕ ሰብ እዩ ኣብ ገዛ ኮይኑ ናይ ዩቲዩብ ዘሎ፣ ናይ ኣብ ቴሌፎንካ ዘሎ ኣፕሊኬሽን ናይ ኤክሰርሳይዝ ክረኽብ ይክእል። ምስኡ እውን እንታይ መፍትሒ ዓይነት ሶሉሽን፣ ካልእ ሶሉሽን ናይ ፕራክቲካል ንገብሮ ዝብለኩም፣ ሩቲን ምርካብ፣ ኣብ መዓልቲ ልሙድ ዓይነት ነገር ምግባር። ኣሎ ብዙሕ ሰብ ስራሕ ዘይብሉ፣ ኣሎ ብዙሕ ሰብ ትምህርቲ ዘይብሉ። ሕጂ መዓስ ከም ዝትስእ፣ መዓስ ከም ዝድቅስ ኩሉ ተሓዋዊስዎ። እንታይ ከም ዝገብር ኣብቲ እዋን ድማ ብፕሮግራም ዝኸይድ ዘየለ። ሕጂ እዚ ነቲ ነብሲ፣ እቲ ውሽጣዊ ነብሲ እንታይ ይብሎ? ከምዚ እንታይ ከም ዝገብር ዘለኹ ኣይፈልጥን እየ። እቲ ነብሲ ናይ ወዲ ሰብ እንታይ ከም ዝገብር ክፈልጥ ደስ ይብሎ፣ ቀሳነት የምፅኣሉ፣ ወድማ እቲ ሻቕላ ናይ ዝኻየድ ዘሎ ብጣዕሚ እዩ ዘጉድሎ። ሕጂ እንታይ ንብል? ሩቲን፣ ምትሳእ፣ ክዳንካ ምቅያር፣ ዓራትካ ምንፃፍ፣ ስራሕ እንታይ ከም ትገብር ኣብ ንግሆ፣ ድሕሪኡ ድማ ናይ ምሸት ምስ ደቀይ ድየ፣ ምስ ሰበይተይ ድየ፣ ኣብ ገዛ እንታይ ከም ዝገብር ፕላን ሃልዩካሲ፣ እዚ ብጣዕሚ ሓጋዚ እዩ። ብፍላይ ኣብዚ ዘለናዮ ኩነታት ኣብ ገዛ ተዓፅዩ ሰብ ድገብሮ ዝስእን። ሕጂ ምስቲ ሻቕላ ዘሎ ብጣዕሚ ዝሕግዝ ነገር እዩ፣ እዚ ወኣድላይ ነገር እዩ። ሕጂ ናይቲ ሳይኮሎጂካል ከመይ ኢልና መፍትሒ፣ ስነ ኣእምራዊ ዓይነት ሳይኮሎጂካል ሶሉሽን ድማ ክንዛረበሉ። ኣሎ ብዙሕ ሰብ ብዙሕ ዓይነት ሻቕላ ዝመጾ። ሕጂ ኩሉ ይሓዋወሰካ። እቲ ውሽጣዊ ነብሲ ድማ ኣይፈልጥን እዩ። እቲ ትሻቕለሉ ዘለኻ ካብ ዓቕምኻ ንላዕሊ ድዩ፣ ወላ ንስኻ ሓይሊ ዘለካ ክትቕይሮ፣ ወላ ብኣኻ ንዓኻ ዝትንክፍ ድዩ ኣይፈልጥን እዩ። ሕጂ ወዲ ሰብሲ እንድሕር ዜና ኣኽባር ይሰምዕ ኣሎ፣ ናይ ኩሉ ደሎ ክሻቐለሉ ክጅምር ኮይኑ፣ እንታይ ይሕግዝ? ኮፍ ኢልካ እቲ ሻቕላ ዝሻቕለካ ዘሎ ነገር ሓሲብካሉ፣ እዚ ነገርሲ ሓይሊ ኣለኒ ክቕይሮ ዶ? እንድሕር ደይኮነ ከም ዝተርፍ ክትክእል ኣለካ። ሌቲንግ ጎ ዝበሃል ኣሎ። በስ ኣቐዲምካ ከምቲ ኣብዚ ዘርእየኩም ዘለኹ ስላይድ፣ እቲ ሰርክል ኦፍ ኢንፍሉወንስ ኣብ ኢድካ ዘሎ ድግበር፣ ኣብ ኢድካ ዘሎ፣ ንምሳሌ ሕጂ ንስኻ ናይ ዶመዝካ ትሓስብ ኣለኻ። ናይ ደቅኻ ትምህርቲ ትሻቐል ኣለኻ። ምስኡ እውን ኣሎ ከምዚ ጀነራል ዓይነት ዝሻቕለካ ናይ ፖለቲክስ፣ ኣብ ስፒዳለ እኹል ሓገዝ ኣለዎም ድዩ፣ ኣሜሪካ እንታይ ክኾኑ እዮም፣ ዓዲ እንግሊዝ እንታይ ክኾኑ እዮም። እዚ ንስኻ ትገብረሉ ነገር ስለዘየለ ክትፈላለዮ ኣለካ። ኣብቲ ንስኻ ስራሕ ገለ ክትገብረሉ ትክእል ፎከስ ክትሓስብ ኣለካ። ንሱ ብጣዕሚ እዩ እቲ ሻቕላ፣ ኣንግዛይቲ፣ ንወዲ ሰብ ኣጉዱል ዘብሎ ኮንትሮል ከም ትገብሮ ዝሕግዝ። ሕጂ ምስዚ ነገር ዝተተሓዘ እንታይ እዩ? ወዲ ሰብ ሲ እቲ ሻቕላ ከመይ ኢሉ ዝብርትዖ፣ መዓስ እዩ ዝብርትዖ? እቲ ኮንትሮል እንድሕር ደይብሉ፣ ደይስምዖ፣ እቲ ዝገብሮ ሲ ከመይ ኢሉ ሓይሊ ደይብሉ፣ እዚ ነገር ክቕይሮ ደይክእል እንዳበለ፣ እዚ ብጣዕሚ ንሰብ ዝሻቐሎ። ሕጂ እዚታት፣ እዚ ነገር እንድሕር ሓሲብካሉ ኣብ ምንታይ ከም ትሕግዝ ትክእል፣ እንታይ ከም ትቕይር ትክእል ፎከስ እንድሕር ጌርካ ብጣዕሚ እዩ ነዚ ነገር፣ ነዚ ሻቕላ ዘጉድሎ። ሓራይ፣ ሕጂ ምስኡ ዝተተሓዘ ዜና ኣኽባር ሙሉእ መዓልቲ ምርኣይ ኣይሕግዝን እዩ። ሕጂ እንታይ ንመኽረኩም፣ እቲ ትሰምዕዎ ነገር ኮንትሮል እንዳገበርኩም፣ ከምቲ ዝበልናዮ ናይ ሩቲን፣ ናይ መዓልቲ ልሙድ ነገር፣ ሓንሳብ ክልተ ሻዕ ኣብ መዓልቲ እቲ ኣሉታዊ ኔጋቲቭ ዓይነት ኸበር ብእዋኑ ግበርዎ። ሙሉእ መዓልቲ እንድሕር ክሰምዕዎ ኮይንኩም፣ እቲ ውሽጣዊ ነብሲ ኣይፈልጥን እዩ ቁም ነገር ድየ ክገብር ወላ ክሻቐል ወላ ነብሰይ ድየ ክሕሉ ይብል። ምስኡ እውን ነብስኻ እቲ ስምዒት ከም ዝመጽእ ከም ዝሓልፍ ክትነግር ኣለካ ድማ። ኣሎ ብዙሕ ሻቕላ መፅዩሲ ብዙሕ ሰብ ዝቃለሰሉ ከም ክደፍኦ ዝደሊ፣ በስ ኩሉ ኣይኮነን ምሳኻ ዝተርፍ፣ ዝሓልፍ እውን ኣሎ። ሕጂ ንስኻ ነብስኻ ክትጭክና የብልካን። ደሓን እዩ፣ ወላ ተሻቒለ እንድሕር ኣለኹ ደሓን እዩ፣ ምስ ሰብ ተዛሪበ እቲ ስምዒት ክመሓይሽ እዩ ሲ፣ እቲ ነገር ድማ፣ እቲ ሻቕላ ድማ ዝሓልፍ እዩ ድማ። ሕጂ ንሱ ብጣዕሚ ኣገዳሲ እዩ ክትፈልጥዎ ማለት። ኣብቲ ናይ ሳይኮሎጂካል፣ ናይ መወዳእታ ናይ ፖዚቲቭ፣ ናይ ከምዚ ዘሐጉስ ዓይነት ዜና ኸበር ድማ ክደልዩ፣ ከምዚ ኣወንታዊ ፖዚቲቭ ናይ ሰብ ዝተመሓየሸ ዝሓውየ ሰብ ክደልዩ ኣለኩም። ድማ ንሱ ርኢኹም ምስ ሰብ፣ ንሰብ ትህብዎ፣ ንሰብ ትነግርዎም፣ ክንዲ እቲ ፖዚቲቭ ዓይነት ኸበር ዜና ንሰብ ክበፅሕ ድማ፣ እዚ ብጣዕሚ እዩ ዝሕግዝ ኣብዚ ዓይነት ዝሻቕለሉ ዘሎ ሰብ እዋን። ድማ ናይ መንፈሳዊ፣ ናይ ስፒሪቹዋል ዓይነት መፍትሒ፣ ሶሉሽን ድማ ኣብ ህዝብና፣ እምነት፣ መብዛሕትኡ ሰብ ናይ ህዝብና ኤርትራ፣ ኣስላማይ፣ ክርስትያናይ፣ ኣብዘን ክልተ ሃይማኖት ዝኣምን ሰብ ስለ ዘሎ፣ ብዛዕባ እቲ እምነት ኣይኮንኩን ዝዛረብ ዘለኹ፣ በስ ከመይ ኢሉ ኣብቲ ሃይማኖት ሲ ዝሕግዝ ዓይነት መፍትሒ ይገልጽ። ኣሎ ብዙሕ ጽሑፍ ድማ ናይ መንፈሳዊ፣ ናይ ስፒሪቹዋል ቤነፊት፣ ወጽሎት፣ ፕሬየር፣ ከመይ ኢሉ ኣብዚ እዋን እዚ ሰብ ሻቒሉሉ ዘሎ እዋን ዝሕግዝ። ምስኡ እውን ከመይ ኢሉ ይሕግዝ ተበልካ፣ እቲ ናትካ ትሕትነት፣ ሓደ ካባኻ ጎይታ፣ ሓይሊ ዘለዎ፣ ፍልጠት ዘለዎ፣ እዚ ነገር ኮንትሮል ዘለዎ ፈሊጥካ ሲ ብጣዕሚ ንዓኻ ሲ ነቲ ሻቕላ ዘለካ፣ ኣነ ሓይሊ ኣለኒ ድዩ? እንታይ እየ ክገብር? እቲ ናይ ቫክሲኔሽን ንፈልጥ ዲና? እንታይ ኢና ክንኸውን? እንዳተሻቐልካ እንታይ ኢኻ ትብላ ንነብስኻ ሲ? እቲ እምነት ዘለዎ ሲ ጎይታ ዝፈልጥ ኣሎ፣ ሓይሊ ዘለዎ፣ ኮንትሮል ዘለዎ ድማ ሓጋዚ እዩ። ምስኡ ድማ ኣክሰፕተንስ ትበሃል ተቐባልነት የምህረና እቲ ሃይማኖት፣ ወይ ድማ ኣብ ናይ ሳይኮሎጂካል ቴራፒ፣ ስነ ኣእምሮት ጥዕና፣ ኣክሰፕተንስ ቴራፒ ድማ ዝበሃል ኣሎ። ሕጂ ኣብ ሃይማኖትና ኣብ ክልተኡ ማለት ናይ ተቐባልነት ናይ ሽግር፣ ናይ ጸገም ኣብ ናብራ የምህረና እቲ ሃይማኖት። እቲ ትርጉም ናይ ሽግር፣ ናይ ዝጽገመና ዘሎ ኣብ ሙሉእ ዓለም ትርጉም ይህብ። እቲ ወዲ ሰብ ናይ ትርጉም ስለ ዝደሊ ናይ ሳይኮሎጂካል ድልየት ዘለዎ እንታይ እዩ? ዝኾነ ነገር ዝጋነፎ ንዑ ንዓለም ዘሎ ኣብ ህይወቱ ንምንታይ እዩ ዝኸውን ዘሎ፣ ንምንታይ እዩ ዝጋነፈኒ ዘሎ ስለ ዝብል እቲ ሃይማኖት ድማ ይሕግዝ እዩ ምስቲ እዚ ነገር፣ እቲ ናይ ተቐባልነት ወትርጉም ምሃብ ነቲ ነገር። ሕጂ በዚ ወገን ማለት እቲ ናይ ህዝብና ባክግራውንድ ፈሊጥና፣ ሃይማኖት ዝኣምን መብዛሕትኡ ሰብ ስለ ዘሎ፣ እዚ ይገልጸልኩም፣ ይቀርበልኩም። ሕጂ ካብ እቲ ናይ ሻቕላ ሙቭ ገይረ ናይ መወዳእታ ናይ ርክብ ኣብ መንጎ ሰብ ክንሓስብ ከም ዘለና ክገልጽ፣ ብዛዕባኡ ድማ ክዛረበኩም ይደሊ። ሕጂ ኣብ መንጎ ሰብ ኣሎ ሰብ ኣብዚ እዋን እዚ ንበይኑ ዘሎ፣ ድማ ኣሎ ሰብ ምስ ደቁ ተዓጽዩ፣ ምስ ስድራ ቤቱ ተዓጽዩ፣ ምስ ሰብኣይን ሰበይትን ብሓደ ተዓጽዮም፣ ኣብ ገዛሲ ከም ሓድሽ ይኾኖም። ሕጂ እዚ ሽግር ከምጽእ ይክእል እዩ። ቀልጢፈ ብዛዕባ እዚ ክዛረበኩም ይደሊ ማለት። ሕጂ ኣለዉ ሰባት ንበይኖም ዝነብሩ ዘለዉ። እዚ ድማ ብጣዕሚ እዩ ንዓቶም ዝሻቐሎም፣ ዝጨንቖም ሰብ ዘይብሎም። ሕጂ ንሕና ከምኦም ሰባት እንድሕር ፈሊጥና፣ እንታይ መፍትሒ ንብል፣ ምድዋል፣ ምርካብ፣ ብቪድዮ ኮል ምግባር ብጣዕሚ ኣድላይ እዩ። ንሰብ ምሕጋዝ። ወቲ ሰብ ንበይኑ ዝነብር ዘሎ እንድሕር እቲ ሃይ ሪስክ ግሩፕ ዘይኮነ፣ ከምዚ ዓቢ ሰብ ዘይኮነ፣ ሕማም ዘየለ፣ ኣብቲ ዓዲ ናትኩም ርኢኹምሲ ኣሎ ድዩ ሓገዝ ድሕግዞ ወፂኤሲ ኣብዚ ኩነታት እዚ ከም ቮለንቲር ምዃን፣ ከም ንሰብ መድሃኒ ድዩ፣ መግቢ ድዩ ዓይነት ሓገዝ ክረኽብ ይክእል እዩ ማለት። ካልኣይ እውን እቲ ርክብ ኣብ መንጎ ኣቦን ኣደን ምስ ቆልዑት ማለት። ሕጂ ትምህርቲ ስለ ዘየለ ኣብ ገዛ ተዓጽዩ ኣቦን ኣደን ክጽለል ይክእል እዩ። ወድማ እቲ ግዜ ጽቡቕ ገይሩ ክጥቀመሉ ይክእል እዩ። በስ እንታይ ድማ ክዛርበኩም ብዛዕባኡ ዝደሊ፣ እቶም ቆልዑት ድማ ሻቕላ ይስምዖም እዩ። ወድማ ብቐሊል ኣይኮኑን ዝዛረቡና ዝነግሩና። ሕጂ ኣቦን ኣደን ነዚ ከስተውዕሉሉ ኣለዉ። እዚ ወደይ፣ ጓለይ ተሻቒሎም ድዮም ብዛዕባኡ ክትዛረብ ምስኣቶም ክትፍትን ኣለካ። ሕጂ ምስ ጓለይ፣ ንምሳሌ ቪድዮ ናይ ዩቱብ ኣሎ፣ ናይ ቆልዑት ቫይረስ እንታይ ከም ምዃኑ ዝገልጽ፣ ከምኡ ዓይነት ቪድዮ ንርኢ ነና፣ ንዛረበሉ፣ ንዕልለሉ። ብጻወታ ድማ፣ ጻወታ ብጣዕሚ ሓጋዚ እዩ። ነቲ ቆልዓ እቲ ሻቕላ ናቱ ድማ ከጉድለሉ ብጻወታ ኮይንካ ብዛዕባ እዚ ነገር ትዛረበሉ ትክእል። ምስኡ እውን ናይ ሩቲን ከምቲ ዝበልናዮ ልሙድ ነገር ኣብቲ መዓልቲ እንታይ ከም ዝገብር ዘሎ ተሲኡ ክጻወት ድዩ ዝጅምር፣ ወላ ናይ መጽናዕቲ ድዩ ክጅምር፣ ወላ ናይ ኤክሰርሳይዝ፣ ወላ ናይ ገዛ ስራሕ ድዩ ክገብር፣ ብጣዕሚ ኣድላይ እዩ ሩቲን ናይ ቆልዓ። ምስኡ እውን እንታይ ክንሓስብ ዘለና፣ እቶም ቆልዑት እቲ ሻቕላ ናቶም ክዛርቡ ምሳናሲ ቀሊል ኣይኮነን። ሕጂ ኣለዉ ቆልዑት ምብላዕ ዝገድፍዎ፣ ክድቅሱ ደይክእሉ፣ ኮንሰንትሬት ኣብቲ ስራሕ ትገብርዎ ደይክእሉ። ሕጂ እዚ ምልክት ይኾነልካ ይክእል እዩ፣ ከም ተሻቒሉ ዘሎ ወድኻ፣ ጓልካ፣ ሕጂ ከም ምልክት ወሲድካሲ ክትዛረበሉ ክትፍትን ኣለካ። ወድማ ናይ መወዳእታ ድማ ኣብ መንጎ ሰብኣይን ሰበይትን ድማ ሽግር ክፍጠር ይክእል እዩ። ኣብ ቻይና ከምዚ ሰሚዕና፣ ብዙሕ ሰብ ፍትሕ ሰሚዕና ነርና። ብድሕሪ እዚ ኩሉ ቫይረስ ብሓንሳብ ተዓፅዩ ስድራ ቤታት ሲ ኣብ ከመይ ኢሎም ኣብ ክርኽር ኣብ ሽግር ኣትዮም። ንምንታይ እቲ ሻቕላ እቲ ስትረስ ናይዚ እዋን እዚ ስለ ዘይሓሰብሉ። ሕጂ ንሕና ሲ ክንጥንቀቕ ኣለና። ኣብ መንጎና ኣብ መንጎ ሰብኣይ ሰበይቲ እቲ ሰብኣየ እንድሕር ተሻቒሉ ኣሎ፣ ሰበይተይ እንድሕር ተሻቒላ ኣላ ሲ ክንፅመም፣ ምስኦም ድማ ምዝራብ ብጣዕሚ ኣድላይ እዩ። ክንሕግዞም ክንፍትን ማለት። ትሪኡኒ ዘለኹም እቲ ፕሬዘንቴሽን? እታ ስላይድ ካት ገይራ። ኦኬ። ዳርጋ መወዳእታ እየ ዘለኹ። በስ እንታይ ክገብር እየ? መሊሰ ሼር ስክሪን ገይረ ክውድእ። ሕጂ ከ? ኦኬ፣ this fine. ኦኬ፣ ኦኬ። ሶ ምፅማም ብጣዕሚ ኣድላይ እዩ። ድማ ምሕግጋዝ። ኣብዚ እዋን እዚ ብዙሕ ናይ ዝሓለፈ ሽግር እንድሕር ክትሓስብ ኮንካ ፀገም ከምፅእ ይክእል እዩ። ሕጂ ኣብዚ እዋን እዚ ክትሓጋገዝ ክትፅመም ብጣዕሚ ኣድላይ እዩ። ድማ እቲ ድልየት እንታይ ዝሓስብ ዘሎ እቲ ሰብኣይካ፣ ሰበይትኻ፣ ፓርትነር ናትካ ሲ ክትሓስበሉ ኣለካ። ከመይ ኢልና ኣብዚ እዋን እዚ ናይ ስትረስ መሊስና ክነግድዶ ኣይንደሊ ናቲ ኣብ መንጎና ዘሎ ሽግር ንብል። ድማ ምስኡ ተሓጋጊዝና እዚ ነገር ክሓልፍ ስለ ዝኾነ ነቲ ሪሌሽንሽፕ እቲ ርክብ ምስ ደቅና ምስ ስድራ ቤትና ከመይ ኢልና እዚ ነገር እዚ ከም ኦፖርቹኒቲ፣ ከመይ ኢልና ከም ፉርሳሲ ክንቀርብ ማለት ምስ ደቅና ምስ ስድራ ቤትና ምስ ኣቦታት ኣደ ብጣዕሚ እንድሕር ሓሲብናሉ ካብዚ ቤነፊት ክንወስድ ንክእል ኢና ማለት። ብዚ ድምድም ድማ ኩሉ ነገር ይሓልፍ እዩ ንብል። ድማ ዘርኢ ኣብ ዝኾነ ዓይነት ኩነታት ክነብር ስለ ዝክእል ንሕና ድማ ኣብ ዝኾነ ዓይነት ሽግር ክንምዕብል ንክእል ኢና። ብኡ ይገድፈኩም፣ ብኡ ይውድእ። ኩሉ ይሓልፍ እዩ። ወይ ድማ ምስ ሰብ እንዳተራኸብካ እንዳተሓጋገዝካ እቲ ሻቕላ እቲ ሽግር ነንሕድሕድና ሓጊዝና ክሓልፍ ይክእል እዩ። ሓራይ እዚኣ ስቶፕ ሼር ክገብር። ይቐኒየለይ። ካልድ ትሰምዓኒ ኣለኻ? እወ፣ ኦኬ፣ ታንክ ዩ፣ የቐኒየልና። ስለዚ ሕጂ ናብ ሕቶታት ክንኣቱ ኢና። እዚ ቪድዮ ኦን ጌርኩማ ዘለኹም በጃኻትኩም እቲ ስፒድ ናህና ከይብል ምእንትን ስቶፕ ግበርዎ። ንኩላኩም በብሓደ ክንገብር ፀገም እንድዩ። ባዕልኻትኩም ተርን ኦፍ ግበርዎ ቪድዮ። ስለዚ ናብተን ሕቶታት ዘለዋ ክንበፅሕ ኢና። ካልእ ሕቶታት ድሕር ሃልይኩም እውን ክትፅሕፉ ትኽእሉ ኢኹም። ዝመዝገብክወን ኣለዋ። ገለገለ ምናልባት ተመሊሱ ክኸውን እዩ ካብዚ ሕቶታት እዚ፣ ድሕር ዘይተመለሰ ኮይኑ ከዓኒ ክንምልሶ ክንፍትን ኢና። ስለዚ እታ ሓንቲ ሕቶ ዝተሓተተት ብዛዕባ፣ ክልተ ሕቶ ተሓቲተን ኣለዋ ኣብዚ። እሳተን ከዓኒ ምናልባት ሓንቲ ስላይድ ኣዳልየ ኣለኹ ክገልፃ። ምናልባት ኸይርያ እንታይ ኢላ ሓቲታ፣ እቲ ሰልፍ ኣይዞሌት ካራንታይን ዝበሃል ምግላል ንበይንኻ ምዃን ሲ ክሳዕ መዓስ እዩ ዝኸውን ትብል ሕቶ እያ። ካልኣይቲ ኸኣ ምስኣ ትመሳሰል ካብ ኢብራሂም፣ ኣብ ሓደ ገዛ ሓቢርካ እንድሕር ትነብር ኮንካ እሞ ሓደ እንድሕር ኮቪድ-19 ፔሸንት ኮይኑ ሲ ከመይ ጌርካ ሰልፍ ኣይዞሌት ወይ ድማ ተገሊልካ ክትነብር ትኽእል ዝብላ ሕቶ እየን። ሕጂ ምናልባት ከምዛ ዓይነት ዝኣመሰለ ነገራት ክበርሃልና ምእንትን እዚኣ ንእሽተይ ስላይድ ኣዳልያ ዝነበርኩ ከቕርበልኩም። ንሳ ኸዓ እንታይ እያ ትብል? እቲ ግዜ ናይ ምድጓል ማለት ከይረኣኻዮ ነቲ ምልክታት ናይቲ ሕማም ንኽንደይ ሓንሳብ ምስ ተተንከፍካ፣ ምስ ተለኸፍካ በቲ ቫይረስ ክንደይ ትጸንሕ ቅድሚ ምልክታት ምርኣይካ፣ እቲ ምሕቋፍ ወይ ምንቋሕ ዝበሃል ከኣኒ ክሳዕ መዓስ ይጸንሕ፣ ንስኻ ካብ ተመሓላልፍ ዘይተመሓላልፍ ክትከውን፣ ኢንኩቤሽን ፒሪየድ። ካልእ እውን እቲ ምልክታት ከ መዓስ ኢኻ ትርኢ ዝብል እዩ። ስለዚ ሕጂ ምናልባት ከም ኩላህና ንፈልጦ ሓደ ሰብ እንድሕር ዝኾነ ምልክት ኣርእዩ፣ ከምቲ ዶክተር ኣልኼር ዝጠቐሶ፣ ሓደ ምልክት ናይ ኮቪድ-19 እንድሕር ርኢኻ፣ እቶም ዝተሰማምዕሉ ኩሎም ተመራመርቲ ይኹን ብWHO እንታይ እዩ፣ ክሳዕ 14 መዓልቲ እቲ ምልክት ክጸንሕ ይኽእል እዩ ዝበሃል። ግን እንድሕር ሎም መዓልቲ ሕጂ እንድሕር እቲ ኮቪድ-19 ሕማም መጺካ ምልክት እንድሕር ርኢኻ፣ መዓስ ተለኺፍካ ማለት እዩ? ስለዚ ነዚ ንክንፈልጥ ተኾይና ኣብቲ፣ እዚ ናይ ምልክት እዩ። ነዚ ክንፈልጥ ተኾይና ኣብቲ መጽናዕትታት ተኻይዱ ዘሎ ክሳብ ሕጂ፣ ክሳብ 5፣ 6 ስጋብ 7 መዓልቲ ብቕድሚኡ፣ ቅድሚ እቲ ዝረኣኻዮ ምልክት ተለኺፍካ ክትከውን ዝኽእል እዩ። ከም ማእከላይ ገምጋም 5 መዓልቲ እዩ ዝብል። ስለዚ እንታይ ማለት እዩ? ብጠቕላላ ካብ ትልከፍ ኣትሒዝካ ክሳብ እቲ ኩሉ ናትካ ዝውድእ ልዕሊ 14 መዓልቲ ትገብር 20 ይኣቱ ማለት እዩ። ሕጂ እቲ መጀመርታ ምስ ተለኸፍካ እዋን ኣብታ ሓደ መዓልቲ ቅድሚ፣ 6 መዓልቲ ቅድሚ ምልክት ምርኣይካ፣ እዚ እቲ ምድጓል ንብሎ ማለት እዩ፣ ወይ ላተንሲ ፒሪየድ ዝበሃል። ኣብዚ እዋን እዚ ክሳብ 5፣ 4 ክሳዕ 7 መዓልቲ ይብል፣ ብገምጋም ግን ክሳዕ 4፣ 5 ዝኸውን። ኣብዚ እዋን እዚ ምልክት ኣይትርኢን፣ ኣብ ርእሲኡ እውን ኣይተመሓላልፍን ኢኻ ነቲ ሕማም። ሳልሳይ ከኣ ኣለና፣ ኣብ ከባቢ 5 መዓልቲ ድሕሪ ምስ ተለኸፍካ፣ ኣብዚ ኸኣ ካብዚ ትጅምር ን10 መዓልታት ከተመሓላልፍ ነቲ ሕማም ማለት እዩ። ስለዚ እንድሕር ኣስተባሂልና ኣብዚ፣ ከተመሓላልፈሉ ትኽእል ክሳብ ምልክት ትርእየሉ ትኽእል 2፣ 3 መዓልቲ ኣለዋ። ሕጂ እዚኣተን እተን ዝኸፍኣ ማለት እዩ። ምኽንያቱ እቲ ሰብ ሕማም ከም ዘለዎ ኣይትፈልጦን ከለኻ ግን የመሓላልፈልካ። ሕጂ እዚ እንድሕር ኣብ ግምት ኣእቲናዮ፣ እቲ ኣብ ገዛ እንድሕር ሰብ ሓሚሙ፣ እቲ ጋይድላይን ዝብል ዘሎ ሕጂ መምርሒ፣ ብፍላይ ኣብ ዓዲ እንግሊዝ ዝብል እንታይ እዩ? እንድሕር ምልክት ርኢኻ ን7 መዓልቲ ንበይንኻ ትግለል። ስለዚ እንታይ ማለት እዩ? ስጋብ እቲ ተመሓላልፈሉ እዋንሲ ንበይንኻ ትቕመጥ። ካብኡ ንንዮ ከተመሓላልፍ ስለ ደይትኽእል ክትወፅእ ወይ ክትሕወስ ትኽእል ኢኻ ማለት እዩ። ዘይሓመመ ሰብ፣ ጥቓ እቲ ሰብ ዝቕመጥ ዝነበረ ወይ ኣብ ሓደ ገዛ ዝቕመጥ ዝነበረ ምስ ዝሓመመ ሰብ፣ ምስ ሓመመ ምስ ፈለጠ ኣለዎ ድዩ የብሉን ክፍለጥ ኣይክእልን እዩ። ምኽንያቱ እቲ ሓሚሙ ዘሎ ክህቦ ይኽእል እዩ፣ ምልክት ከየርኣየ ክህቦ ስለ ዝኽእል፣ ሓሚሙ ናይ ምዃን ተኽእሎ ስለ ዘለዎ፣ ወላ ምልክት ኣይርኣይ፣ ኣብ ዓዲ እንግሊዝ ክስዓብ 14 መዓልታት በይኑ ኸኣ እሱ ኸኣ ክዕጾ ኣለዎ። እንታይ ማለት እዩ እዚ? ድሕሪ 14 መዓልታት፣ ከም ትፈልጥዎ፣ 14 መዓልታት ምስ ገበርካ ብማእከላይ ገምጋም እቲ ምልክታት እንድሕር ዘየርኣኻ ኮቪድ-19 ኣይሓዘካን ማለት እዩ። ስለዚ ምናልባት ብዙሕ ሰብ እዚኣ ተደናግሮ እያ፣ ንምንታይ ሸውዓተ ዝሓመመ 14 ዘይሓመመ ትብል፣ ብከምዚ ክትበርህ ትኽእል። ስለዚ ሕጂ እቲ ሕቶ እንታይ እዩ? ናይ ኳረንታይን ወይ ድማ እቲ ምግላል ዝበሃል፣ እቲ ዝሓዞ ሰብ እንድሕር ኮይኑ ብዓዲ እንግሊዝ እቲ መምርሒ ዘሎ ስጋዕ ሸውዓተ መዓልቲ ንበይኑ ይኸውን ማለት እዩ። ዘይሓዘካ ምስ ዝሓዞ ሰብ ትቕመጥ ተነይርካ ግን ን14 መዓልቲ ንበይንኻ ትቕመጥ። ምስኣ ዝመፀት ሕቶ ዝነበረት ናይ ኢብራሂም እንታይ እያ? How best to isolate in a shared house? ከመይ እቲ ዝበለፀ ንበይንኻ ምዃን ምግላል ኣብ ሓቢርካ እንድሕር ትነብር ኮንካ ምስ ሰባት? ከምቲ ዓንተወይ ዝጠቐስክዎ እቲ ከመይ ገይሩ ከም ዝመሓላለፍ ገሊፅናዮ ነርና። ብሰዓል ይኹን ብስኒዝ ምግባር፣ ህንጥሸው ምባል ማለት እዩ። ስለዚ ካብቲ ሰብ ኣፀቢዕካ ክትርሕቕ ኣለካ፣ ካብቲ ሓሚሙ ዘሎ። እቲ መምርሒታት ዝብል ናይ WHO፣ ሃገራዊ ውድብ ጥዕና ዝብል እንታይ እዩ? እቲ ሰብ ሓሚሙ ዘሎ ብዝተኻእለ መጠን ንበይኑ ሩም ክቕመጥ ኣለዎ። ብዝተኻእለ መጠን እቲ ንሱ ዝጥቀመሉ ከም ሽንቲ ቤት መሳሊ ፍሉይ ክኸውን ኣለዎ። እንተዘይተኻኢሉ ከዓኒ ብቐጻልነት ክጸርይን ብቐጻልነት ዲስኢንፌክት ክኸውን፣ እዚ ኣብ ገዛ ንጥቀመሉ መጽረይ ኩሉ ግዜ ኣንታይ ባክቴርያ ዝበሃል ንጀርምስ ዝቐትል ብኡ ጌርካ ብቐጻሊ ነቲ ኣቑሑት ዝተሓዝ ንዑታት ተጽርዮ። ካብኡ እውን ኣእዳውካ ሬጉላርሊ ብቐጻሊ እሱ እውን ክትሕጸብ ከም ዘለካ ብሳሙና ጌርካ ካብቲ ሓደ ክግበር ዝግብኦ እዩ። ካልእ እዚ ጸገም ስለ ዘሎ እንድሕር ኣብ ሓደ ሓሚሙ ዘሎ ሰብ ገዛ እንድሕር ትቕመጥ ኮንካ እቲ ኣቑሑት ትሕዞ ኩሉ ግዜ ትጥንቀቕ። ኣብ ርእሲኡ እውን እዚ ዓይንኻ፣ ኢድካ፣ ብኢድካ ጌርካ ዓይንኻ፣ ኣፍንጫኻ፣ ኣፍካ ምሓዝ ከተጉድሎ ከም ዘለካ፣ ኣብ ገዛኻ ስጋዕ ትውድእ ክትጸንሕ ከም ዘለካ እንተተኻኢሉ፣ ንበሎ ድሕር ሾፒንግ ገለ ድሊካ ክሕግዙኻ ዝኽእሉ ሰባት ድሕር ኣለዉ ኮይኖም ሓግዙኒ ትብሎም። ሲሪየስ ክትወስዶ ኣለካ። ናብ ካልእ ሰብ፣ ካብ ሕጂ ብዚ ናይ ዓዲ እንግሊዝ ዝብሎ ኣብ ገዛኻ ናትካ ሰብ ሃውስሆልድ ዘይኮነ ምሳኻ ዘይቅመጥ ሰብ ክትራኸብ የብልካን። እዚታት እዩ። ምኽንያቱ ኣይትፈልጥን ኢኻ። ከምታ ድበልናያ ክልተ ሰለስተ መዓልቲ ኣለዋ ሰብ ከይሓመመ ከሎ እንድሕር እቲ ቫይረስ ኣለዎ ከመሓላልፈልካ ይኽእል እዩ። ካብ ካልእ ቦታ ሒዝዋ እንድሕር መፂኡ ንዓኻ ይበቃ፣ እስኻ ከዓ ናብ ፋሚሊ ናትካ ናብ ዕሩኽትኻ ትሕልፎ ማለት እዩ። ስለዚ እቲ ዝበለፀ ናይቲ ትቕመጥሉ ዘለኹም ሃገር መምርሒ ወፂኡ ዘሎ ብጥብቅን ብፅቡቕ ኣገባብን ክትክተልዎ እዩ እቲ ዝበለፀ ኢለ ይምልስ። ድሕር ዘይበርሀ ኮይኑ ከብርህ ዳሕራይ እውን ይኽእል እየ። ስለዚ ናብታ ካልእ ሕቶ ዘለዋ ክሓልፍ። ነቶም ምናልባት ክውስኽ ድማ እቲ ሽግር ናይቲ ኮቪድ 19 ምስ ኢንፍሉዌንዛ ክትወዳደሮ እንከለኻ ሲ ከይተፈለጠካ ኢኻ ንሰብ ትህብ ዘለኻ። ምስ ኢንፍሉዌንዛ ምስ ካልእ ዓይነት ጉንፋዕ፣ ጉንፋዕ እንከለካ እቲ ሰብ ካባኻ ይርሕቕ ፈሊጡ ንስኻ ሓሚምካ ከም ዘለኻ። ሕጂ እንታይ እዚኣ ቫይረስ ሽግር ናይዛ ቫይረስ እንታይ ከም ምዃኑ እቲ ምልክት ማዕረ ክንደይ ይሕባእ፣ ዳሕራይ ድሕሪ ሰሙን ክልተ ሰሙን ይወፀልካ ማለት። ሕጂ ኣብቲ እዋን እቲ ኣብ ኩሉ ከይድካ ዘርጊሕካዮ ኣለኻ ማለት። ሕጂ ካብቲ ዓብዪ ሽግር ናይ ኮቪድ 19 እዚ እዩ። Thank you ዶክተር ከማል። ስለዚ ሕቶ ኣለዋ እዚኣተን ምናልባት ንዶክተር ኣልኸር ይምልከታ ይኾና። ካብ ጀሚል መሓመድ ሓንቲ ሕቶ እንታይ ኢላ ቀሪባ፣ ዝለዓለ ናይ ደም ብዝሒ ዘለዎ ሰብ ከ ከም ካብቶም ግዳያት ክኾኑ ዝኽእሉ ድዩ? ምስኣ ትተሓሓዝ ካብ ሱመያ ዝቐረበት ሕቶ፣ ናይ ቪታሚን ወይ ድማ ሳፕሊመንት ምውሳድ ነቲ ሰብ ካብ ኮቪድ 19 ይከላኸለሉ ዶ? ምስኣ ትተሓሓዝ ሽም የለን። ኣይፎን ዝብል ሰብ፣ እቲ ናይ ምሽታትን ናይ ምጥዓምን ክስእኖ ከለኻ፣ እቲ ሽታ ክጠፍእ ከሎ፣ እቲ ናይ መልሓስካ ምድህሳስ ክጠፍእ እንከሎ ሲ ምልክት ናይ ኮቪድ-19 ፔሸንትስ ድዩ፣ ዲዚዝ ድዩ ኢሉ ሕቶ ኣሎ። ናብ ዶክተር ኣወልኼር ገድፈን እዚአን። የቐንየለይ። ቅድሚ ነተን ሕቶ ምምላሰይ፣ ሓንቲ ነጥቢ ኣብዛ ናይ ድሃብኩማ እቶም ሰባት ስኒ ማዕረ ክንደይ እቲ ከመሓላልፍ እኳ ክእሉ ወይ ድማ መዓስ እዩ እቲ ሰብ ምልክታት ደለዩ ዝብል ሎማዓንቲ ዝወፀት ናይ ብሪቲሽ ሜዲካል ጆርናል እዚኣ ትሪእዋ ዘለኹም፣ ሎማዓንቲ ወፅያ። ኣብኡ እንታይ ዝብል ሓበሬታ ኣሎ? ኣብ ጥልያን ዝገበሮ ንእሽተይ መፅናዕቲ ማለት እዩ። ወላ እቲ ሰብ ከይፈለጠ ቅድሚ እቲ ምልክት ምሃቡ ካብ 50 ስጋብ 75 ካብ ሚእቲ ስኒ ምልክት ከይሃበ እቲ ሰብ ኮሮና ቫይረስ ክህልዎ ይኽእል እዩ። እዚ ሕጂ ሓደ ካብተን ሓደሽቲ መፅናዕቲ ዝመፃ እየን። ማዕረ ክንደይ እዚ ለውጢ የምፅእ ናብቲ ጋይድላይን ኣብ ዓለም ኣብ ዝተፈላለዩ ቦታታት ክንሪኦ ኢና። ብምቕፃል ናብተን ሕቶታት ንምምላስ ሓንቲ ቀዳመይቲ ሕቶ ተሓቲታ ዝነበረት ብኢብራሂም፣ ብጀማል መሓመድ፣ ደም ብዝሒ ዘለዎ ሰብ ስኒ ናቱ ንዑ ከይምልከቶ ድዩ ዝብል ሕቶ እያ። ደም ብዝሒ ከም ሕማም ኣይኮነን። መጀመርያ ደም ብዝሒ ሪስክ ፋክተር እዩ፣ ሓደ ካብቲ ዘጥቅዓካ ወይ ዘቃልዓካ ምኽንያታት እዩ። ናብ ሕማም ልቢ፣ ሕማም ኩሊት፣ ሕማም ናይ ሓንጎል የቃልዓካ። እንተ ደኣ ሕማም ደም ብዝሒ ሃሊካ ኮይኑ፣ ብፍላይ መጀመርያ ጽቡቅ ጌርካ ክትከታተላን ፈውሲ መድሃኒት ወሲድካ ክትቆጻጸራን እዩ ዘለካ። ኣብዚ ናይ ዩናይትድ ኪንግደም ግን ኣብተን ዘለወን ካብቶም ሕማማት ተነቀፍቲ ዝኾኑ ኣይተጠቓለለትን ዘላ። ብምቕጻል ናይ ሱመያ ሕቶ እንታይ እያ ነይራ? ቪታሚን ሳፕሊመንትስ ይሕግዝ ዶ ኸውን ንኮቪድ-19 ዝብል እዩ። ስጋብ እዚ እዋን እዚ ፈሊጥናዮ ዘለና ተጸኒዑ ዘሎ ቪታሚን ድዩ ዋላ ሳፕሊመንት ድዩ ዋላ ሓደ ኣይሕግዘካን እዩ። ኮቪድ-19 ሕማም ናይ ቫይረስ ሕማም እዩ። እዚ ማለት ድማ ከም ቫይረስ ምስ መጸካ እቲ ዘለካ ምልክታትን እቲ ሕማምን ናቱ ኣካይዳ ኣለዎ። ንሕና እንታይ ኢና ንገብር ኣብ ሕክምና፣ ኣብ ሆስፒታላት ድዩ ዋላ ኣብ ገዛ ኮንካ ትገብሮ፣ ነቲ ምልክታት ከመይ ጌርካ ትፍውሶ እዩ። ንምሳሌ እንተ ደኣ ረስኒ ኣለካ ሃሊካ ኮይኑ፣ እንታይ ትጥቀም ኣለካ? ፓራሲታሞል ተጠቂምካ ነቲ ረስኒ ትቆጻጸሮ። ከምኡ እውን ካልእ ዓይነት ምልክታት እንተ ደኣ ሃሊካ ኮይኑ ብኡ መሰረት ነቲ ጉዳይ፣ ነቲ ሕማም ትቃለሶ ማለት እዩ። ስለዚ ቫይታሚንስ፣ ሳፕሊመንትስ ማስረጃ ዝበሃል የብልናን። ከምኡ ዝብል ሓበሬታ እንተ ደኣ ረኺብኩም፣ ግጉይ ሓበሬታ ስለ ዝኾነ ክትነጽግዎ ይዕድመኩም። ከምኡ እውን ምስኡ እተተሓዘ እንታይ እዩ፣ ናይ ከርበ ድዩ ሌመን ወይ ጻዕዳ ሽጉርቲ፣ ዝንጅብል ወይ ኣውሊዕ ዝተማሰለ ባህላዊ ሕክምናታት ተራ ኣለዎ ድዩ ዝብል ሕቶ እውን ክምልሰልኩም። ኣብዚ እዋን እዚ ንጹር ዝኾነ ምርመራ ዝተገብረ ብዛዕባ እዚ ስለ ዘየለ፣ ዝኾነ ዓይነት ባህላዊ ሕክምና ኣይንድግፎን ኢና። ካብቲ ዝወሃብ ዘሎ ሓበሬታታን ጋይድላይንስ ወፃኢ ስለ ዝኾነ፣ ጉድኣት እውን ከስዕበልካ ስለ ዝኽእል፣ ክንጥንቀቕ ኣለና። ከነዘውትሮ የብልናን። ምስ ናይ ኮቪድ-19 ዝተተሓዘ ሕማማት ማለት እዩ። ሳልሰይቲ ሕቶ ዝነበረት ናይ ምሽታትናን ናይ ጣዕሚ ናይ መልሓስና ኸ ምስኡ ይጠፍእ ድዩ ዝብል ሕቶ እዩ። ነዚኣ ንምምላስ፣ እዚኣ ዘለኹም ስላይድ ኣዳልየልኩም ኣለኹ። ሕፅር ብዝበለ እዘን ናይ ኮቪድ-19 ተተሓሒዙ ዘሎ ሕማማት፣ ናብዚአን ትሪእወን ዘለኹም ሽዱሽተ ዓይነት ሕማማት ክንመቕሎ ንኽእል ኢና። ተቐዳመይቲ ማይልድ ኢልነስ ማለት እዚ ፍኹስ ዝበለ ሕማም ከጋጠመካ ክእል። ከምቲ ዓንተወይ ዝጠቐስኩልኩም እቲ ምልክታት ረስኒ፣ ከምኡውን ሰዓል ኢለኩም። እዚ ካብተን ቀንዲ ንከታተለን ዘለና ኮይኑ፣ ብተወሳኺ ድማ ልክዕ ከም ሓደ ቫይረስ ናይቲ ላዕለዋይ ናይ መተንፈሲ ኣካልና ዘጥቅዕዎ ናቱ ዓይነት ምልክታት እውን ክህልወካ ክእል። ንምሳሌ ድኻም ክስምዓካ ክእል። ሰዓል ድማ ኢለኩም ድራይ ካፍ ኢለኩም ነይረ፣ ደረቕ ዝኾነ ሰዓል ኢለኩም ነይረ። እንተኾነ ግን ሓንሳብ ሓንሳብ እውን ዓኽታ ዘለዎ ሰዓል እውን ክህልወካ ይኽእል እዩ። ደም ዝሓዘ ዓኽታ እውን ክህልወካ ይኽእል እዩ። ኣብዚ ቁሩብ ግዜ ኣብ ስራሕ ኣብ ናይ ሕክምና ኣብ ዘለኹ ሆስፒታል ደጋጠሙን ሕሙማት ክሪኦም ከለኹ፣ ነዚ ኤግዛክትሊ ነዚ ሕጂ ክብለኩም ዝፀናሕኩ ዘርኢ እዩ ነይሩ። ሓደ ካብቶም ሕሙማት ንምሳሌ ደም የምልስ ነይሩ። ሕጂ ምስኡ ተተሓዘ ብዙሕ ዓይነት ሕማማት ኢኻ ተጠርጥር። ካብኡ ናይ ኢንፌክሽን ክኸውን ዝኽእል ወይ ኒሞንያ ዝንብሎ ሰዓል ክኸውን ዝኽእል ወይ ዓባይ ሰዓል ዶ ክትከውን ትኽእል ወይ ደም ምርጋእ ኣብ ሳምቡእ ዶ ክኸውን ይኽእል ኢልካ ትጥርጥር ማለት እዩ። ግን ብኮቪድ 19 ተተሓዘ ደም ዝሓዘ ዓኽታ እውን ክህልወካ ይኽእል እዩ። ብምቕፃል እዚ ኣኖሮክስያ፣ ድኻም፣ መግቢ ስኒ የፅልኣካ፣ ድኻም ይስምዓካ፣ ጭዋዳታትካ ይቐርጥመካ፣ ጎረሮኻ የሕርሕረካ፣ ትንፋስ ይኽልኣካ፣ ኣፍንጫኻ ይዓብሰካ፣ ከምኡውን ሕማም ርእሲ ይገብረልካ። እዚ ኩሉ ምልክታት ናይ ቫይረስ ምልክታት ይኸውን ኣሎ ማለት እዩ። እዚኣ ሕቶ ድሓርታ ሱመያ፣ ኣብ ናይ WHO ሊስት ካብተን ምልክታት ኣብኡ ኣይተዘርዘረትን ዘላ። እዚ ናይ ጨና ይጠፍእ፣ ክትጨንው ስኒ ኣይትኽእልን ኢኻ፣ ከተስተማቕሮ ጨና ኣይትኽእልን ኢኻ። ብሜዲካል ተርሚኖሎጂ ኣኖዝሚያ ይበሃል። እንደገና ድማ ጣዕሚ እውን ከተስተማቕሮ ኣይትኽእልን ኢኻ። ኢንፋክት ሎማዓንቲ ከምዛ ዝረኣኹም ኣብዚኣ ጆርናል ናይ ብሪቲሽ ሜዲካል ጆርናል ሎማዓንቲ ብዛዕባ ኣውፅኦም ኣለዉ። እንታይ እያ ትብል እቲያ ኣርቲክል፣ ሰባት ብኮቪድ 19 ተተሓዙ ስኒ እቲ ናቶም ናይ ምጭናው ክእለት ይትሕት ወይ እውን ይጠፍእ። እዚ ስኒ ምስ ናይ ኮቪድ 19 ተተሓዘ ድዩ ወይስ ኣይኮነን ዝብል እያ። ናይዞም ዓዲ ስፔሻሊስት ምሁራትን ኣፍልጦ ዘለዎም ናይ ኣፍንጫ ከም ዝሕብሩ ስጋብ 30 ካብ ሚእቲ ከማን ሰባት ብኮቪድ 19 ተተሓዙ ናቶም ናይ ምጭናውን ናይ ምጥዓምን ክቕንስ ይኽእል እዩ። On top of that፣ ኣብ ተወሳኺ ናይዚ ምልክታት እዚ ስሕት ኢሉ እውን ናይ ስርዓተ ምሕቃቕ ክትንከፍ ይኽእል እዩ። እዚ ድማ ውፅኣት ክገብረልካ ይኽእል፣ ከብድኻ ከምልሰካ እውን ይኽእል እዩ፣ ወይ ሃለፍለፍ ክብለካ እውን ይኽእል እዩ። እዚ ግን ካብቶም ሬር ወይ ድማ ስሕት ኢሎም ዝርከቡ ምልክታት እዮም። ሰብ ሓፂሩ እታ መልሲ ናይ ሱመያ እንታይ እያ? ናይ፣ I mean፣ ብኣይፎን ተሓተት ሕቶ፣ ጨና እውን ይኹን ዋላ እቲ ናትካ ናይ ምስትምቓር ናይ ጣዕሚ ክጠፍእ ይኽእል እዩ ብኮቪድ 19። የቐንየለይ። ኦኬ፣ የቐንየልና ዶክተር ኣወልኸይር። ካልእ ሕቶ ካብ ሩት ሓንቲ ሕቶ ቀሪባ ነይራ። ንሳ ኸኣ እንታይ ትብል? ከም ህዝቢ ንሕና ካልቸርና ሶሻላይዝ ምግባር፣ ሓቢርካ ምንባር ኢና ለሚድና። ሕጂ ምስዚ ኩነታት ዘሎ እንታይ ምኽሪ ትቡና? ዶክተር ከማል ተንኪፍዋ ነይሩ፣ ምናልባት ግን ንዝያዳ መብራህርሂ ክትህበላ እንድሕር ደሊኻ ናባኻ። እወ፣ ሕጂ ኣነ ዝተረዳእክዎ ማለት እቲ ሰብ ንበይኑ ሃልዩ፣ ብዙሕ ግዜ ሃልይዎ ነቲ ሽግር ናቱ ክሓስበሉ ክጅምር። ሕጂ በብዓይነቱ እዩ ዘሎ እቲ ሰብ ሽግር ናይ ሻቕላ፣ ጭንቀት፣ ዲፕሬሽን፣ ኣንግዛይቲ። ሕጂ ክንፈልጥ ኣለና ክንምንታይ ምግዳዱ እቲ ሲምፕቶምስ ናቱ። መብዛሕትኡ ሰብ ሻቕላ፣ ጭንቀት ዝመጾ ካብቲ ዝሕግዞ ዓይነት መፍትሒ ንሱ ዝመስሎ ኣቮይደንስ እንታይ ማለት ካብቲ ሽግር ምህዳም። ብዛዕባኡ ዘይምሕሳብ፣ ብዛዕባኡ ዘይምዝራብ። ሕጂ ንሱ ከም ሶሉሽን፣ ከም መፍትሒ ይሪኦ ሲ በስ ኣብቲ ዝመጽእ እዋን ሽግር ይፈጥር። ንምንታይ ንብል፣ ስለዚ እቲ ሽግር፣ እቲ ቀንዲ ሽግር መፍትሒ ይረኽበሉ የለን፣ ይሓስበሉ ስለ ዘየለ፣ እዚ ሽግር ከምጽእ ይክእል እዩ ኣብቲ ሎንግ ተርም። ሕጂ ንበይኑ ዘሎ ሰብ እዚ ግዜ ምናልባት ኣብቲ ከመይ ኢሉ ሶሉሽን ከም ዘምጽእ ኣብ ህይወቱ ምስቲ ሻቕላ፣ እቲ ዝሻቕሎ ዘሎ ነገር፣ እቲ ካበይ ከም ዝመጸ እቲ ሽግር ክሓስበሉ እንድሕር ጀሚሩ፣ እዚ ሓጋዚ ነገር ክኸውን ይክእል እዩ ኢና ንብል። በስ ምስ ናይ ስነ ኣእምራዊ ጥዕና ናይ ቴራፒ ድማ ክንሓስበሉ ዘለና ኣሎ። ሰብ ቀልጢፉ ብዙሕ ስራሕ፣ ብዙሕ ናይቲ ሽግር ናቱ ንነብሱ ቴራፒ ክገብር ዝደሊ፣ ዝብርትዖ ኣሎ ሰብ። ሕጂ ምስቲ ቴራፒስት፣ ኣፍልጦ ዘለዎ ምሁር ዓይነት ቴራፒስት ከመይ ኢሎም ቀስ ኢሎም በቲ እቲ ናይቲ ሰብ ዝክእሎ ዓይነት ስፒድ፣ እቲ ሰብ ዝክእሎ ዓይነት ዓቕሚ፣ ከመይ ኢሉ ነቲ ሽግር ዘለዎ ናይ ሳይኮሎጂካል ናይ ምዝራብ ናይ ካውንስሊንግ ዝሕግዝ። ሕጂ እንታይ ንብል፣ እቲ ሰብ ኦንላይን ካውንስሊንግ ክረኽብ ይክእል ድዩ? ኣብዚ እዋን ዘለናዮ ኩሉ ሰብ እዩ ኣብ ኦንላይን ዝራኸብ ዘሎ። ናይ ሳይኮሎጂካል፣ ናይ ስነ ኣእምራዊ ጥዕና ቴራፒ ብዙሕ ሕጂ ኣብ ኢንተርኔት ዝርከብ ሰብ ኣሎ። ብናትካ ዓይነት ሓሳብ እንድሕር ደሊኻ ናይ እምነት ናትካ ክርስትያን ኮንካ፣ ኣስላማይ ኮንካ፣ እምነት ዘይብልካ እንድሕር ኣለኻ፣ ኣሎ በብዓይነቱ ሰብ ቴራፒ ዝገብር ብናትካ ሓሳብ ፈሊጡ፣ ባህልኻ ፈሊጡ ዝሕግዝ ኦንላይን ሕጂ ስለ ዘሎ እዚ ብጣዕሚ ሓጋዚ እዩ። ሕጂ እንታይ ንመኽሮ ነዚ ሰብ እንድሕር ክኢሎም፣ እንድሕር ክኸፍልዎ ክኢሎም ንካውንስሊንግ፣ ኣብዚ እዋን ከም ኦፖርቹኒቲ ፉርሳ ወሲዱ ነቲ ሽግር ሕጂ ክፈትሖ ክጅምር ጽቡቕ ይኸውን። ኣብኣ ከለኻ ከማል፣ ዶክተር ከማል፣ ምስዛ ሕቶ ትተሓሓዝ፣ ኣሕመድ ስራጅ እንታይ ሓቲቱ፣ ጠንቂ ናይ ኣእምሮ ጸገምሲ ኣብ መንእሰያት ብፍላይ ከኣኒ ካብ 17 ክሳብ 21 ዝዕድሚኦምሲ ጸገም ናይ ኣእምሮ ኣብዚ ሕጂ እዋንሲ ይረአ ኣሎ። ጸገም ናይ ምንታይ? ናይ ኣእምሮ ጸገምሲ ይረአ ኣሎ። ኣሃ፣ ናይ ሜንታል ሄልት ማለትካ። ሜንታል ሄልት ማለት እዩ። እወ። ሕጂ ኣብዞም መንእሰያት ብዝሒ ይረአ ኣሎ እሞኒ ጠንቁስ እንታይ ኮይኑ እዩ ዝስምዓካ? ካበይ ካብ ዝመጸ ማለትካ? እወ፣ ጠንቂ ናቱ እወ። ኦኬ። ኣይ ቲንክ እቲ እዋን ዘለናዮ፣ ሕጂ እቲ ሕቶ ክንሓስበሉ ኣለና። ኣብዚ እዋን ናይ ሰልፍ ኣይሶሌሽን ድዩ ዝሓትት ዘሎ፣ ወላ ኣብዚ ናትና ጀነሬሽን ኣብዘን 10 ዓመት ድዩ ዝብል ዘሎ? ሕጂ ከመይ ይረኣየካ እቲ ዝብሎ ዘሎ ማለት? ኣብዚ ዘለናዮ ናይ ኮቪድ-19 ሽግር ዓለማዊ ስለ ዝኾነ፣ ብዙሕ ሰብ እዩ ናይ ሜንታል ሄልት፣ ስነ ኣእምራዊ ጥዕና ሽግር ዝጋጥሞ ዘሎ። ከምቲ ዝበልክዎ ኣብቲ ስላይድስ ናተይ፣ ናይ ሰልዲ ድዩ፣ ናይ ደሞዝ ዘይምህላው፣ ናይ እቶት፣ ናይ ገዛ ሻቕላ፣ ናይ ስድራ ቤት ምሕማም። ሕጂ እዚ ኩሉ ንሰብ ይሻቐል ኣሎ። ቆልዑት፣ መንእሰይ ብፍላይ ድማ ይሻቐሉ ኣለዉ። ብዙሕ ኣብ ሶሻል ሚድያ ስለ ዝዝርጋሕ እዚ ነገር፣ ብዙሕ ቪድዮ እንዳረኣዩ መሊሶም ይሻቐሉ ይኾኑ። ሕጂ ካብዚ ዝመፀ ሻቕላ ኢና ብዙሕ ንርኢ ዘለና ኣብዚ እዋን እዚ፣ ኣብዘን 3 ወርሒ፣ 3 ሰሙን ንወርሒ ዝቐርብ፣ ብዙሕ ሰብ ኣብ ናይ ሜንታል ሄልት ሰርቪስ ዝመጽእ ብዛዕባ ናይ ምስ ኮቪድ-19 ዝተተሓሓዘ ሻቕላ እዩ ዘለዎ። ምስኡ ድማ ከም መንእሰይ ከምቲ ዝሓተቶ ሕቶ። ኣራይ ከማል የቐኔልና። ስለዚ ኣብ ዩቲዩብ እንከለና ሕቶ ዝቐረባ ነይረን። ኣይ ሆፕ ሳላሕ ኢብራሂም ድሕር ኣሎ ኮይኑ ተመሊሳ ትኸውን። ሕቶ ሓቲቱ ነይሩ። ኣብ ፍሎር፣ ኣብ መሬት ወይ ድማ ኣብ ክዳውንቲ ንክንደይ ይጸንሕ እቲ ቫይረስ ዝብል እዩ። ምስቲ ዓንቲ ወይ ዝጠቐስናዮ ዝተሓሓዝ እዩ። ምናልባት ኣብ ኣጫረቕ ብዙሕ ዝተጻረየ የለን። ግን ከምቲ ዝበልናዮ ሲ፣ ነቲ ኢንፌክሽን ሸለል ምባል ስለ ዘየድሊ ዝኾነ ዓይነት ዝሓመመ ሰብ ዝተንከፎ ኩሉ ክጸሪ ከም ዘለዎ፣ እቲ ዓንቲ ወይ ዝጠቐስክዎ ክግበር ኣለዎ። ኣብ ናይ ፍሎር ምናልባት ዘይንቀሳቐስ ስለ ዝኾነ ከም በዓል መንደቕ ገለ ይቁጸር እዩ። ስለዚ ንውሕ ዝበለ ክጸንሕ ይኽእል እዩ እንድሕር ብዲስኢንፌክታንት ነቶም ጀርምስ ዝቐትል ጌርካ እንድሕር ዘየጽረኻዮ ማለት እዩ። ዑመር ኤም ኣብ ዩቲዩብ ሓቲቱ ነይሩ። ቫይረስ ብኣየር ገይሩ ክመሓላለፍ ይኽእል ድዩ? እዚኣ እውን ተንኪፈያ ነይረ ኣብቲ መግለጺ። ኣይ ሆፕ በርያ ክትከውን። ካልእ ሕቶታት ካብ ኣልሙዋሳት ዝመጸና ነይሩ። ኣልሙዋሳት እዚኣቶም ኣብ ዓዲ እንግሊዝ ብዛዕባ ናይ ዝሞተ ሰብ ዘሰላስሉን ሕጂ እውን ናይ ስነ ስርዓት ናይ ምቕባር፣ ናይ ምሕጻብ ዝሞተ ቦታ ዝሰርሑ ዘለዉ እዮም። ካብኣቶም እውን ሕቶታት ቀሪቡ ኣሎ። ንሱ ምናልባት እንድሕር ዶክተር ኣወልኼር ክትምልሶ ክኢልካ፣ ሓደ፣ ነቲ ዝሞተ ሰብሲ ብኸመይ ኣገባብ ክቕበር ኣለዎ ወይ ሃንድል ክትገብሮ ኣለካ። ምስኣ ዝተሓሓዝ ምናልባት ከውሰር ኣብዚ ዝሓተተቶ ነይሩ። ንሱ ከኣኒ ዝሓመመ ብኮሮና ሰብ ዝሞተ ሲ ከመሓላልፍ ይኽእል ዶ ዝብል ሕቶ እዩ። ስለዚ ምናልባት ኣብዚ ርእይቶ ተለካ ዶክተር ኣወልኼር። የቐኔለይ ዶክተር ከማል። እዚኣ ሼር ክገብራ እየ። እዛ ሕቶ እዚኣ ምስ ተሓተተት ዳይሬክትሊ ወይ ፍሉጥ ኣፍልጦ ኣይነበረንን እንታይ ክንገብር ከም ዘለና ነዞም ኮቪድ-19 ዝሓመሙ፣ ብፍላይ ድማ ምስቲ ናትና ናይ ሕብረተሰብን ሃይማኖትን ርኢኻ ማለት እዩ። ኣብዚ ዓዲ እንታይ ኢና ንገብር ዘለና? ኣብዚ ሕክምና ዝሰርሖ ዘለኹ፣ እቲ ቀንዲ እቲ ናተይ ስፔሻሊቲ ኣብ ናይ ዝያዳ ምስ ናይ ኣረገውቲ ስለ ዝኾነ፣ ዝበዝሑ ሕሙማት ናብ ሆስፒታል ክመፁ እንከለኹ፣ ኣብ ዩኬ ከም ንፈልጦ ድማ ንኩሉ ሰብ ኣይኮናን ንመርመር ዘለና። እንታይ ደኣ ነቶም ሓሚሞም ዝበርትዖም፣ ሓበሬታ ተዋሂብዎም ካብ NHS 111 ድዩ ወይ ድማ ካብ 999 ደው ኢሎም ናብ ዝመፁ ናብ ሆስፒታል፣ ኣብቲ ቀዳማይ ረድኤት ምስ ተዋሃቦም ኣብቲ ናይ ኢመርጀንሲ ዳሕራይ ናባና ሓልፉ ማለት እዩ። ከከምቲ ዓይነት ሕማም ዘለዎም። እቶም ኢንተንሲቭ ኬር ወይ እቲ ዝለዓለ ደረጃ ናይ ሕክምና ደየድልዮም ሰባት ኣብ ዝተፈላለዩ ደሎ ቦታታት፣ ዋርድስ ንብሎ ማለት እዩ፣ ኣብ ከምኡ እዮም ዝኣትዉ ዘለዉ። ሕጂ ባና ኣብዚ እዋን እዚ ዳርጋ እቲ ንበይኑ ንበይኑ ዝኾነ ክፍልታት ናይ ሕክምና ብናይ ኮሮና ቫይረስ ኮቪድ-19 ተታሓዙ እዩ መሊኡ ዘሎ። ሕጂ እንታይ ኢና ንገብር ዘለና? እቲ ሕሙም ምስ መፀ፣ እቲ ዘጋጥም ዘሎ ክበርሃልኩም ዝያዳ ምእንቲ፣ እንደገና እዚ ነገር እዚ እውን ከም ኣስጋኢ ምዃኑን ቀንዲ ማስረጃ ክህበኩም ምእንቲ ካብቲ ኣነ ዝሪኦ ዘለኹ ኣብ ሕክምና ማለት እዩ። ሰባት ምስ ከፍኦም ኣብ ገዝኦም ክፀንሑ ምስ ዘይክእሉ ይድውሉ። ምስ ኣብ ሆስፒታል ኣትዮም እቲ ዘድልዮም መርመራታት ምስ ገበሩ፣ ኦክሲጅን ዘድልዮ ሰብ እዩ ዝበዝሕ ዝመፅእ። ምክንያቱ እቲ ካልኣይ ክፋል ናይ ካብ 100 እቲ ዓንተወይ ዝጠቐስኩልኩም እቲ 81 ካብ ሚእቲ እቲ ሰብ ንእሽተይ ዝኾነ ፎኪስ ዝኾነ ሕማም እዩ ዝሓምም። ኣብ ገዝኡ ኮይኑ እውን ክሓልፎ ክእል እዩ። እቲ ካብኡ ድማ ን14 ካብ ሚእቲ፣ ንምሳሌ እዚ ካብ 100 ሰባት እንተ ደኣ ኣለዉ ኮይኖም ብኮሮና ቫይረስ ዝተታሓዙ፣ እቶም 14 ካብ ሚእቲ ድማ ማእከላይ ዝኾነ ዓይነት ሕማም እዮም ዝሓሙ። እዚ ድማ ኒሞንያ ይበሃል። ኒሞንያ፣ ሲቪር ኒሞንያ ይበሃል። ዳርጋ ኦክስጅን ዘድልዮም። ዳሕራይ ንሪኦ ዘለና እንታይ፣ ኣብ ውሽጢ 24 ሰዓት፣ 48 ሰዓት እዞም ሰባት እዚኣቶም ምሳኻ ጽቡቕ ክዛረቡ ጸኒሖም፣ ይበልዑ ይሰትዩ፣ ቁሩብ ኦክስጅን ዝነበሮም ቀልጢፎም ናብቲ ዝኸፍአ ደረጃ ይበጽሑ። ዳሕራይ እቲ ናይ ሳምብኦም ኦክስጅን ስለ ዝሓጽሮ፣ ካብኡ ንላዕሊ ዘድልዮም ረድኤት ክትገብረሎም ትጓየ ማለት እዩ። ኢንፋክት ዝበዝሑ ሰባት ኣብ ውሽጢ 48 ሰዓት፣ 72 ሰዓት እንዳረኣኻዮም እዮም ዝሞቱ ዘለዉ ማለት እዩ። እዚኣቶም እዚኣ ድማ ብቑዓት ስለ ዘይኮኑ ናብቲ ኢንተንሲቭ ኬር፣ ናብቲ ዝለዓለ ናይ ሕክምና ረድኤት ዝግበረሉ ቦታ ክኣትዉ ስለ ዘይክእሉ ወይ እቲ ጥቕሙ ካብ ጥቕሙ ጉድኣቱ ስለ ዝበዝሕ ኣብቲ ዘለናዮ ዎርድ ኣብኡ ኮይንና ኢና ንሕክሞም ማለት እዩ። ምስ ሞቱ እንታይ ኢና ንገብር? መጀመርያ እቲ ክትቀርቦም ከለኻ ነቲ ሕሙም ሙሉእ ብሙሉእ ዘለካ ናይ መከላኸሊ በቲ ሆስፒታል ድዩ በቲ መንግስቲ ዝተዋህበካ ናይ መከላኸሊ መሳርሒ ብኡ ተኸቲልካ ኢኻ ትገብሮ። ምስ ሞቱ እዞም ሰባት እዚኣቶም ኢንፌክሽን ከመሓላልፉ ስለ ዝኽእሉ ብጥንቁቕ ዝኾነ ኣገባብ ተሸፊኖም ናብቲ ናይ ምዉታት ዝእከብሉ ቦታ ናብኡ ይኸዱ። ካብኡ ዳሕራይ ነቶም ሰባት ቤተሰቦም ክንሕብሮም እንከለና በቲ ኣብዚ ዓዲ ዘሎ ናይ ዓዲ እንግሊዝ ዘሎ ሕጊ እቲ ሰብ ዝሞተ ኣብ ሆስፒታል እንተ ደኣ ኣሎ ኮይኑ እቶም ሰባት ናቶም ቤተሰብ ንምሳሌ ኣብ ዝቀረብ እንተ ደኣ ተቐራሪቦም ነይሮም ኮይኖም ብሓንሳብ ነቢሮም ኮይኖም እቲ ኢንፌክሽን ክህልዎም ስለ ዝኽእል ኳራንታይን ወይ ድማ ንበይኖም ክዕፀዉ ስለ ዘለዎም ክመፁ ኣይንሕብሮም ኢና። ክመፁ የብሎምን ናብ ሆስፒታል። እንታይ ደኣ ካልእ ሰብ ምስኣቶም ኮንታክት ዘይነበሮ ወይ ኢንፌክሽን ሪስክ ናቱ ናይ ምልባዕ ናይ እቲ ኮቪድ-19 ውሑድ ዝኾነ ካልእ ሰብ መፂኡ ክገብሮ ይኽእል ማለት እዩ። ናብታ ሕቶ ንምምላስ እንተ ደኣ ዝሞተ ሰብ ኣሎ ከመይ ጌርና ኢና ንዕኡ ክንገብሮ ዝብል እዚኣ ትሪእዋ ዘለኹም ሓበሬታ ኣብ ናይ European Center for Disease Prevention and Control ተዘርጊሓ ዘላ እያ። እንታይ እዮም ዝብሉ ዘለዉ? ኣብዚ እዋን እዚ ዝኾነ ኤቪደንስ የብልናን፣ ዝኾነ ማስረጃ የብልናን። ከመይ ጌርና ንሓደ ዝሞተ ሰብ ብኮቪድ-19 ስኒ እንታይ ንገብሮ፣ ከመይ ጌርና ሃንድል ንገብሮ ስኒ፣ ከመይ ጌርና ኣብ ዝግብኦ ንገብረሉ ማስረጃ የብልናን። ግን እንታይ እዮም ዝብሉ ዘለዉ? እዚ ሳርስ ኮቪድ 2 ዝሓዘ ሰብ እንተ ደኣ ኣሎ ኮይኑ ናይ ምትሕልላፍ ተኽእሎ ስለ ዘለዎ ዘየድሊ ምትንኻፍ ምስቲ ዝሞተ ሰብ ክንቅንስ ክንክእል ኣለና። እንተ ደኣ ክንሕዞ ኣለና ኮይኑ፣ ንምሳሌ ክንሓፅቦ ኣለና ኮይኑ፣ ሙሉእ ዝኾነ ናይ ፐርሰናል ፕሮቴክቲቭ ኢኩፕመንት፣ PPE ዝበሃል ሙሉእ ብሙሉእ ናይ መከላኸሊ ተኸዲንና ኢና ክንቀርቦ ዘለና እዩ ዝብለካ ዘሎ። ብተወሳኺ ድማ ስጋብ ክንደይ መዓልቲ ይፀንሕ ዝብል ብቑዕ ዝኾነ መልሲ ኣይረኸብኩን ዘለኹ ስጋብ ሕጂ። ከመይ ጌርና ግን ንሕዞ፣ ከመይ ጌርና ንንከባኸቦ፣ ሙሉእ ብሙሉእ መከላኸሊ የድልየካ ክትቀብሮ ከለኻ፣ ክትሓፅቦ ከለኻ። ምክንያቱ ካብቲ ናይ ነብሲ ናይቲ ሰብ ዝወፀ ዝተጨንጓዐ ድዩ ወይ ፈሳስታት ክትንክፍ ስለ ትኽእል፣ እሱ ድማ ናብቲ ቀዳዳት ናይ ገፅካ፣ ከም ዝበሎ ዶክተር ካልድ፣ ዓይንኻ ድዩ፣ ኣፍንጫኻ ድዩ፣ ኣፍካ ድዩ፣ ክሓልፈካ ስለ ዝኽእል፣ እቲ ዝበለፀ ኣብዛ እዋን እዚኣ ረኺበ ዘለኹ ሓበሬታ ሙሉእ ዝኾነ ፕሮቴክሽን ክትገብር ይሕብር ማለት እዩ። ተወሳኺ እንተ ደኣ ካልእ ዓይነት ካብዚ ዝፍለይ መልእኽቲ እንተ ደኣ ኣሎ ኮይኑ፣ ኣብ ዝመፅእ ድማ ንሕብረኩም። የቐንየለይ። ኦኬ፣ ሶ የቐንየልና ዶክተር ኣበልኸይር። ካልእ ሕቶ ብፋይዛ ዝቐረበ እዩ። እቲ ቫይረስ ካልኣይ ግዜ ክሕዘካ ይኽእል ዶ? ኢሚኒቲ ኣለካ ዶ ድብል ሕቶ እዩ። ምናልባት እዚኣ ኣነ ክምልሳ፣ ዳሕራይ ተወሳኺ እንተሃልዩ እውን ትምልኡላ። መቸም ከም ንፈልጦ እቲ ኢሚዩኒቲ ኣሎ። ዝኾነ ጀርም ንዓኻ ኣብ ነብስኻ ክኣቱ እንከሎ ናይ ኢሚዩኒቲ ምክልኻል ኣሎ። ግን እቲ ዘይፍለጥ ነገር ሕጂ ኣብ መጽናዕቲ ዘሎ እንታይ እዩ? ክሳዕ ክንዲ ምንታይ ሓያል እዩ እቲ ኢሚዩኒቲ ትረኽቦ ዘለኻ? ካልኣይ ከኣኒ ክሳብ ክንደይ ይጸንሕ? ሕጂ ይፈላለ እዩ። ገሊኡ ሕማም ክንሪኦ እንከለና ንዓመታት ንምሉእ ዕድሜኻ ዝጸንሕ ኣሎ። ሓንሳእ ምስ ተለኸፍካ ምሉእ ዕድሜኻ ዘይትልከፍ ኣሎ ሕማም፣ ብርቱዕ ኣብ ሜሞሪ ስለ ዝጸንሕ። ገሊኡ ኣሎ ከኣኒ እቲ ቫይረስ ይቕይር መልክዑ። ሕጂ ንኣብነት ናይ ኮመን ኮልድ፣ እዚ ኣብ ቁሪ ዝመጽእ ሕማም ናይ ቫይረስ ድሕር ኣስተባሂልና፣ ኩሉ ግዜ ሒዙና ከሎ ኣብ ካልኣይ ዓመት ክመጽእ ከሎ ካልኣይ ግዜ ይሕዘና። ምኽንያቱ እቲ ዓንተወይ ዘርኣኹኹም ናይ ወጻኢ ፕሮቲን ናቱ ይቀያየር ስለ ዝኾነ እቲ ቅርጺ፣ ሓድሽ ኢሚዩኒቲ ክትፈጥር ኣለካ ንዑ ክትቃለስ ማለት እዩ። ስለዚ ብዛዕባ እዚ ጉዳይ ናይ ኢሚዩኒቲ ናይ ኮቪድ 19 ሕማም ኣብ መጽናዕቲ እዩ ዘሎ ስቲል። ሕጂ ትማሊ ዘንበብክዎ ኣብ ውሃን ኣብ ቻይና ቅድሚ ሕጂ ኢንፌክትድ ኮይና ዝነበረት ሓንቲ ጓል ኣንስተይቲ ካልኣይ ግዜ ኢንፌክትድ ከም ዝኾነት ዝብል ዜና ሰሚዕና። እዚ ግን እንድሕር ዜና ዝሰማዕናዮ ሱቕ ኢልና ዝርግሕ ኣቢልናዮ፣ ነቲ ሒዙኒ ነበረ ሓውየ ዝበለ ሰብ መሊስና ነሻቕሎ ኣለና። ሕጂ እንታይ ክኸውን ኣለዎ? ከምዚ ዓይነት ጽሑፋት ክመጽእ እንከሎ ቀልጢፍና ምዝርጋሕን ቀልጢፍና ሰብ ክስንብድ የብሉን። ኣጸቢቑ ተጸኒዑ ኣብ መምርሒ ክሳዕ ዝበጽሕ ብመንግስታት ትቕመጥሉ ዘለኹም ክንጸንሕ ኣለና ኩሉ ግዜ። እቶም መንግስታት ናይ ዓዲ እንግሊዝ ይኹን ካልኦት ኦርጋናይዜሽንስ ኤክስፐርትስ ኣለዎም። በቲ ኩሉ ሕጂ ንሕና ንዛረቦ ዘለና እቶም ናይ ዓለም ዝበለጹ ኤክስፐርት እሳቶም እዮም ዘማኽርዎም። ስለዚ ንዕኡ ተጸቢና ብድሕሪኡ እቲ ሓበሬታ ምስ ወጸ ምዝርጋሕ ይሓይሽ። ምናልባት ትምልኣላ እንተ ኢልካ ዶክተር ኣልኸይር። I think ተዛሪብካ ኢኻ። እንታይ እዩ ግን ብተወሳኺ እቲ ዝግበር ዘሎ መጽናዕቲ ኣብ ዝተወሰነ ቦታታት እዩ፣ ኣብቲ ቅድሚ ሕጂ ተጠቂዖም ዝነበሩ ስለ ዝኾነ ንኩሉ ሓደ ዓይነት ዝኾነ መልሲ ከይህበና ስለ ዝኽእል እቲ ንህቦ ሓበሬታ ውሱን እዩ ዝኸውን ዘሎ ማለት እዩ። ከም ኣረዳድኣ ግን ዝኾነ ሰብ እንተ ደኣ ንምሳሌ እንተ ደኣ ሰዓል ሃልይዎ በቶም ፍሉጣት ንፈልጦም ኢንፍሉዌንዛ ንምሳሌ ቫይረስ እንተ ደኣ ሰዓል ሓሚሞም ኣብታ ወቕቲ እቲኣ ኣብታ እዋን እቲኣ ምስ ሓወዩ ንዑ ኢሚዩኒቲ ኣጥርዮም ኣለዉ ማለት እዩ። ኢንፋክት ዝኾነ ቫክሲኔሽን ክትባት ኣብ ሓደ ዓዲ እንተ ደኣ ክግበር ኮይኑ እቶም ኤክስፐርትስ እንታይ እዮም ዝገብሩ? ነቶም ዓይነት ቫይረስ የጽንዕዎም። ኣጽኒዖም ንዕኦም ዝኸውን ነቶም ዝበዝሑ ዓይነት ቫይረስ ዘለዉ ንዕኦም ዝኸውን ክቃወም ዝኽእል ኣንቲቦዲ ክሰርሕ ዝኽእል ቫክሲን ይሰርሑ ማለት እዩ። ስለዚ ሕጂ እቲ ኣብዚ እዋን እዚ ገና ኢና ዘለና። ቫክሲኔሽን ኣብ ምምዕባል እዩ ዘሎ። ብዝያዳ ዶክተር ካልድ እውን ከብርሃልና ይኽእል እዩ። ብተወሳኺ ግን ሓደ እንታይ ኢሚኒቲ ኣሎ፣ ሕጂ ካብቲ ስትራተጂ ናይ ዓዲ እንግሊዝ ጠቂሶሞ ዝነበሩ እንታይ እዩ? ሄርድ ኢሚኒቲ ዝበሃል እዩ። እዚ ማለት ድማ ንሓደ ሰባት እንተ ደኣ እቶም ዝበዝሑ ተጠቂዖም ብዝተፈላለየ ዓይነት መንገድታት ማለት እዩ፣ ናብ ዝኸፍአ ደረጃ ከይበፅሑ ነቲ ቫይረስ ሓሊፎሞ፣ እቶም ውሑዳት ሰባት ተሪፎም ዘለዉ ድማ ንዑ ዝፃወር ኣንቲቦዲ ክሰርሑ ይኽእሉ እዮም። እዚ ድማ ነቲ ብምሉኡ እቲ ህዝቢ ስኒ ንዑ ነቲ ቫይረስ ዝሰርሕ ኣንቲቦዲ ኣጥርዩ ስኒ ክከላኸሎ ይኽእል እዩ ዝብል ሓሳባት ነይሩ። ግን ናቱ ሳዕቤናት እውን ኣለዎ። ንኩሉ ዓይነት ህዝቢ እውን ክሰርሕ ኣይክእልን እዩ። ስለዚ እቲ ሓበሬታ ንወስዶ ከከምቲ ቦትኡ በቶም መራሕቲ ናይቲ ሕክምና ናይ ሚኒስትር ጥዕና ተወኪስና ናቶም ክንክተል እዩ ዘለና እየ ዝብል ኣነ። ኦኬ፣ thank you. I think ንዓ ትመስል ሕቶ ነጋሽ ክያር እውን ሓቲቱ። ስለዚ I hope ተመሊሳ ክትከውን። ኦኬ፣ so ካልእ ሕቶ ብያሬድ ተስፋይ ዝሓተታ፣ እቲ ፒክ ታይም ወይ ድማ እቲ ዝበኣሰ እዋን ግዜ ዝበሃል ናይዚ ኣብ ዓዲ እንግሊዝ መዓስ እዩ ዝብል ሕቶ እዩ። ምናልባት ከማል እንድሕር ኮመንት ክትህብ ክኢልካ ዶክተር ከማል። እቲ ሽግር ዘሎ ክሳብ ክንዲ ምንታይ ተዘርጊሑ ዘሎ እቲ ቫይረስ እዩ ዘይፍለጥ ኣብ ዓዲ እንግሊዝ። እንታይ ክገብር ደሊ፣ ምሳኹም ሼር ዝገብሮ ግራፍ ኣብ ኮምፒውተር ናተይ ዘሎ ክርእየኩም። ሕጂ እቲ ቁፅርታት ናይ ቫይረስ ስፕረድ ኣብዚ ኣብ ዓዲ እንግሊዝን ኣብ ቻይና። ሕጂ ኣብ ሙሉእ ዓለም እዛ ዌብሳይት ሲ ናይ ሙሉእ ዓለም ፅሑፍ ኣለዋ። መዓልታዊ ክንዲ ምንታይ ሰብ ኬስ ዘለዎ፣ ክንዲ ምንታይ ሰብ መዓልታዊ ዝውስኽ ዘሎ፣ ክንዲ ምንታይ ሰብ ዝሞተ ኣብ ሓንቲ መዓልቲ ካብ ትማሊ ስካብ ሎሚ ሲ ክንደይ ሰብ ሞይቱ ኣብዚ ቀይሕ ይረኣይ ኣሎ ማለት። ሕጂ ንሕና ዓዲ እንግሊዝ ኣብዚ ኢና ዘለና፣ 260 ሰባት ሞይቶም ማለት። ሕጂ እዚ ዝለዓለ ኣብቲ ታሪክ ናይ ዓዲ እንግሊዝ። ሕጂ እንታይ የርእየካ፣ ትማሊ 180 ነይሩ፣ ቅድሚኡ ድማ 100 ዝበፅሕ። ሕጂ እንዳወሰኸ ይኸይድ ኣሎ። እዚ ናይ ዓዲ እንግሊዝ ኤክስፖነንሻል ፌዝ ዝበሃል ኣሎ። ቀስ ኢሉ እንዳበርትዐ እንዳበርትዐ ይኸይድ። ዳሕራይ ከም ስርዓት ንላዕሊ ይኸይድ። ንምንታይ ሕጂ እቲ ኩሉ ሰብ ነንሕድሕዱ ስፕረድ ዝገብር ዝነበረ ቀስ ኢሉ ድሕሪ ክልተ ሰሙን ክረኣይ እቲ ነገር። ሕጂ እቲ ፒክ መዓስ እዩ ክመፅእ? ምስ ካልእ ዓድታት ኢኻ ክትወዳደሮ እምበር፣ ብዛዕባ እዚ ቫይረስ ኢንፎርሜሽን ሓድሽ ቫይረስ ስለ ዝኾነ ቀሊል ኣይኮነን መዓስ ከም ዝጠፍእ። እቲ ሞደሊንግ ናይቲ ዓዲ ድማ ክትፈልጦ ኣለካ። ሕጂ ምስ ውሃን ቻይና ክትወዳደሮ እንድሕር ደሊኻ፣ ንሳቶም ኣብ ቻይና ኮይኖም እታ ከተማ፣ እታ ሲቲ ናይ ውሃን ዓባይ ስቴት ዓይነት እያ። ዓፅዮማ ሲ ሕጂ እንታይ የርእየካ እዚ፣ ካብ ጃንዋሪ 2nd ክሳብ መዓስ ጠጠው ክብል ጀሚሩ ሲ፣ እቲ ኤክስፖነንሻል ፌዝ መዓስ እዩ እንዳደኸመ እንዳደኸመ ከይዱ። ሕጂ እንታይ የርእየካ፣ ድሕሪ ዳርጋ ወርሒ 6 ሰሙን ማለት። በስ እቲ ካብዚ ምስዚ ናይ ቻይና ውድድር እንድሕር ኮምፓሪሰን ክንገብር ደሊና፣ 6 ሰሙን ድዩ ክኸውን፣ ይክእል ይኸውን። ኮምፕሊት ሎክዳውን እንድሕር ከም ናቶም ጌርና፣ እቲ ዲስፕሊን፣ መዓልታዊ እቲ ሰብ ኣብ ገዛኡ ፀኒሑ ይኸውን ድዩ ኣብ 6 ሰሙን ከምቲ ዝበልካዮ ኢስተር ሕጂ ይመፅእ ኣሎ። ድሕሪ ክልተ ሰሙን ድዩ ናይ ኢስተር? በስ ኣበይ ኢና ዘለና ሕጂ? ካብ ማርች ዝጀመረ ሲ ዳርጋ ወርሒ፣ ኣርባዕተ ሰሙን፣ ሓሙሽተ ሰሙን በስ፣ መዓስ እዩ ጠጠው ክብል፣ መዓስ እዩ ቀሰይ ኢሉ ስቶፕ ክገብር፣ ሕጂ ቀሊል ኣይኮነን ክንዛረበሉ። በስ maybe in about another month or less than that። ሕጂ ኩሉ ሰብ እንታይ ይሓስብ ኣሎ? መዓስ እየ ናብ ስራሕ ክወፅእ? መዓስ እየ ትምህርቲ፣ መዓስ እዩ ትምህርቲ ክኽፈት? መዓስ እዩ ናብ ኖርማል ላይፍ ክምለስ? ሕጂ ብኡ ሲ ሰብ ኩሉ እዩ ዝሻቐል ዘሎ። ኣብዚ እዋን እዚ it's difficult, very difficult to say። ብዙሕ ፕሪዲክሽን ናይቲ ማርኬት ኤፕሪል፣ end of April ይሓስብ እዩ ዘሎ። ወርሒ ተወሳኺ በስ ክንርኢ ኣለና። በስ ካልድ እንታይ ትብል ካብቲ ኤፒዲሚዮሎጂ ናትካ ትፈልጦ? እወ፣ እንታይ፣ I think ከምዚ ዶክተር ከማል ዝበሎ እዩ። መብዛሕትኡ እቲ ዝመፅእ ዘሎ ትፅቢታት ካብ ሞደሊን ዝተበገሰ እዩ። እሱ ከዓ እንታይ እዩ? እቲ ኩሉ ቫሪያብልስ ዝበሃል ከም ኢሚዩኒቲ መሳሊ፣ ብዝሒ ቁፅሪ ናይ ህዝቢ፣ እቲ ዝውሰድ ዘሎ ስጉምታት ኣብ ግምት ኣእቲኻሲ መዓስ ክኸውን ይኽእል ብዝብል ገምጋማት እዩ ዝካየድ ዘሎ። እቲ ዝበለፀ ግን እንታይ እዩ? ነቲ ዝወሃብ ዘሎ መምርሒ፣ I know ያሬድ ተስፋይ ኪሪየስ ትህሉ ንምፍላጥ፣ ግን እዚ ብርግፅ ክፍለጥ ዘይክእል ሓበሬታ እዩ። ኣብ ርእሲኡ ከዓኒ እቲ ሰብ ከዓ ከምኡ ዓይነት ትፅቢት እንድሕር ገይሩ ፀኒሑ፣ 2 ሰሙን እዩ እንድሕር ኢሉ፣ ድሕሪ 2 ሰሙን ሸለል ክብል ክጅምር እዩ። ንሱ ከዓ መሊሹ ከም እንደገና ክትስእ ይኽእል እዩ። ስለዚ እቲ ኣብቲ ሞደል ዘእትውዎ ነጥብታት፣ ፕሬዲክት ንክገብርዎ ነቲ ፒክ ታይም ሲ ዘእትውዎ ነገራት ኣሎ። እሱ ግምት እንታይ ኣትዩ ኣሎ? ናይ ህዝቢ መምርሒ ክቕበል እዩ እቲ ህዝቢ ዝብል ግምት ኣለዎም። እቲ ህዝቢ እንድሕር ኩሉ እቲ ደይተቐበሎ እቲ መምርሒታት፣ ከምቲ ፕሬዲክት ዝኾነ ክኸይድ ኣይክእልን እዩ። ስለዚ ከምዚ ዶክተር ከማል ዝበሎ እዩ። ግን እታ ቀንዲ እንታይ እያ? እቲ ዘሎ መምርሒ ክሳብ ተወዲኡ እዚ ኩነታት ዝበሃል ምክታሉ ዝበለፀ ይብል ኣነ። ካልእ ሕቶ ኣሎ ኣብዚ፣ ምናልባት ይመስል ስለ ዘሎ እተን ዘለዋ ሕቶታት ሰለስተ ኣርባዕተ ናይ መወዳእታ ኣለዋና፣ ንዓተን ሓቲትና ክንዓፁ ኢና። ሕቶ ካብ ናድያ ኣማን፣ ብዛዕባ ዳያቢቲስ ዘለዎም ሰባት ሲ ከመይ ኣፌክት ይገብሮም እዚ ቫይረስ ትብል ሕቶ እያ። እዚኣ ምናልባት ዶክተር ኣልኸይር ንዓኻ እያ ትምልከት። ኣብ ርእሲኣ ኸዓ ምስኣ እተሓሓዘት፣ ኢቡፕሮፌን ከም ፔን ሪሊፍ ምውሳድ እንታይ እዩ? ብዙሓት ሰባት ኣይትውሰድ ይብሉ ኣለዉ እሞ፣ ፓራሲታሞል ክትወስድ ኣለካ ይብሉ። ስለዚ እዚአን ክልቲአን ክትምልሰልና ዶክተር ኣልኸይር። ኦኬ፣ የቐንየለይ። ተቐዳመይቲ ሕቶ ናይ ናድያ እንታይ ትብል ነይራ? ሽኮር ዘለዎም ሰባት ስኒ እንታይ የጥቅዖም ድኸውን? ከምዚ ንሪኦ ዘለና እቲ ኮቪድ-19 ንኩሉ ሰብ እዩ ዘጥቅዕ። ወጣት ኣይብል፣ ንእሽተይ ኣይብል። እቲ ቀንዲ ግን እቲ ሕማም እንታይ እቲ ሕማም ምፍላጥ ኣገዳሲ ክኸውን ማለት እዩ። ማዕረ ክንደይ እቲ ሓሚሙ ዘሎ ብኮቪድ-19 ፀገም ገይሩ ዘሎ ወይ ድማ እንታይ ዓይነት ሕክምና የድልዮ ኣሎ እዩ እምበር፣ ንቆልዓ ይብል፣ ንዓብያ ይብል፣ ንኩሉ ዓይነት ሰብ እዩ ዘጥቅዕ። እቲ ቀንዲ ግን ናይ ዓዲ እንግሊዝ ዘተኩሮ ዘሎ ነዞም ሰባት ናይ ሕዱር ሕማማት ዘለዎም፣ ንምሳሌ ዳያቤቲስ ዘለዎም፣ ሕማም ሽኮር ዘለዎም እንታይ እዩ? ሓንሳብ ምስ ተጠቕዑ በቲ ኮቪድ-19 ብቀሊል ምልክታት መጀመርያ ከርእየካ ክእል፣ ዳሕራይ ግን ኣብ ሓፂር ግዜ ክብርትዖም ይኽእል እዩ። እዚ ምስ በርትዖም ድማ ኣብ ሓፂር ግዜ ናብቲ ዝኸፍአ ደረጃ እውን ክበፅሕ ይኽእል እዩ። ስለዚ ሕጂ እቲ ዳያቤቲስ ተሃሊካ፣ ዋላ እውን ኣብዚ ሙሉኡ ተዘይተጠቒሱ፣ ንምሳሌ ሕጂ ኣብ ዓድና እንታይ ሕማም ኣለካ ኣይትፈልጥን ኢኻ። እንተ ደኣ ነብስኻ ድኹም ኮይኑ ግን፣ ሕማማት ብቐሊሉ ዘጥቅዓካ እንተኾይኑ፣ እስኻ ካብቶም ሓደ ተነቀፍቲ ሰባት ስለ ዝኾንካ፣ ዘድሊ ምክልኻል ክትገብር ኣለካ፣ ካብ ሰባት ክትርሕቕ ኣለካ፣ ነብስኻ ክትኣሊ ክትክእል ኣለካ። ከምቲ ዝበልናዮ፣ ሓደ ካብቲ ቀንዲ ነገራት ክትገብሮ ዘለካ ኢድካ ምሕፃብ እዩ። ኢድካ ምሕፃብ ድማ ብማይን ልብጥ ዝበለ ማይን ጌርካ ን20 ሰከንድ ዝኸውን ኢድካ ክትሕፀብ ኣለካ። እዚ እዩ ካብቲ ቀንዲ መጀመርያ ሬኮሜንዴሽን ዝገበሮ ሓበሬታን ምኽርን ዝሃብዎ ኣብ ሚኒስትሪ ጥዕና ኣብ ዓዲ እንግሊዝ፣ ኣብ ኩሉ ዓለማት እውን ቀንዲ ሓደ ክንገብሮ ዘለና ኢድካ ምሕፃብ እዩ። ቀፃሊ ኢድካ ክትሕፀብ ኣለካ። ስለዚ ዳያቤቲስ ዘለዎም ሰባት ከም ካልኦት ሰባት ክጥቅዑ ይኽእሉ እዮም፣ ግን ዝያዳ ክኸፍኦም ስለ ዝኽእል ክንከባኸቦም ኣለና፣ ነብሶም እውን ክኣልዩ ኣለዎም ማለት እዩ። እቲኣ ካልኣይቲ ሕቶ ብዛዕባ ናይ እንታይ በዓል ኣይቡፕሮፈን፣ ናፕሮክሰን፣ ኣስፕሪን ስኒ እንታይ ተተጠቐምናሎም ንፈውሲ ቃንዛስ ከመይ እዩ? እንተ ደኣ ኣብዚ ዘለናዮ ግዜ እቲ ማስረጃታት ዘለዎ እንታይ እዩ? ኣይቡፕሮፈን ይኹን ኣስፕሪን ይኹን ብሓፈሻዊ ናን ስቴሮይዳል ኣንቲ ኢንፍላማቶሪ ድራግስ ይበሃሉ። እዚኣቶም ካብቲ ሓደ ክልተ መፅናዕቲ ተገይሩ ዘሎ፣ ብፍላይ ድማ ካብ ፍራንስ ዝመፀ ሓበሬታ፣ ሓደ ሰብ እንተ ደኣ ኣይቡፕሮፈን ወይ ናፕሮክሰን ተጠቒሙ ምስ ኮቪድ-19 እንተ ደኣ ሃልይዎ፣ ነቲ ሕማም ከማዕብሎን ናብ ዝኸፍአ ደረጃን ከብፅሖ ይኽእል እዩ። ስለዚ ዋላ እኳ ብዙሕ ዝኾነ ማስረጃ ኣይሃለወና፣ በዚ ንኣሽቱ ሓበሬታ ዝተረኸበ ናይ ሮያል ኮሌጅ ኦፍ ፊዚሽንስ ይኹን ናይ ወርልድ ሄልት ኦርጋናይዜሽን ብምልኦም እንታይ እዮም ዝብሉ ዘለዉ? It's better to avoid ibuprofen, naproxen ዝኣመሰሉ ምስ ኮቪድ-19 ንናትካ ረስኒ ንምዝሓል፣ እንታይ ደኣ ፓራሲታሞል ተጠቒምካ ተውሕዶ ማለት እዩ፣ ነቲ ረስኒ ትቆፃፀሮ። ምስኡ ተተሓዘ ካልኦት ኣብ ሚድያ ሰሚዕኩሞ ትኾኑ፣ ክሎሮኪን ድዩ ዋላ ሃይድሮክሲ ክሎሮኪን ከይጠቅም ዶ ኣይጠቅምን ዝብል ሕቶ እዩ። ብዛዕባ ናይ ኣብ ቻይና ዝገበሮ መፅናዕቲ፣ ብፍላይ ድማ ናይ ሃይድሮክሲ ክሎሮኪን እንታይ እዮም ሪኦም? ሰባት እንተ ደኣ ሃይድሮክሎሮኪን ተዋሂብዎም፣ እቲ ናቶም ዓይነት፣ እቲ ብዝሒ ቫይረስ ውሒዱ ተረኺቡ ኣብ ድሕሪ 6 መዓልቲ እቲ ፈውሲ ምስ ወሰዶ። ስለዚ እንታይ ማለት እዩ? እቲ ብዝሒ ቫይረስ እንተ ደኣ ውሒድልካ ክጠቕመካ ይኽእል እዩ ማለት እዩ። እንታይ ወሲኾም ኢሉ ነቲ ሃይድሮክሲክሎሮኪን ካልእ ኣንቲባዮቲክ ወሲኾምሉ፣ ኣዚትሮማይሲን ዝበሃል። እዚ ግን ንምንታይ መሪፆሞ እቲ ኣዚትሮማይሲን ዝበሃል ፈውሲ ነድሪ ኣንቲባዮቲክ? ንፁር ስለ ዘይኮነ፣ እቲ ዓይነት ዝገበሮ መፅናዕቲ እውን ንፁር ስለ ዘይኮነ፣ ኣብዚ እዋን እዚ ሓበሬታ ዝወሃብ ዘሎ ካብ ናይ ክኢላ ናይ ሕክምናታት ኣይቡፕሮፈን ዝበሃል፣ ሃይድሮክሲክሎሮኪን ክትጥቀመሉ ትኽእል ኢኻ ኣብ ሓደ ክልተ ሕሙማት፣ ወይ ድማ ከም ትራያል፣ ከም መፅናዕቲ ክትገብረሉ ጌርካ ክትጥቀመሉ ትኽእል ኢኻ። ንምሳሌ ኣብ ናትና ሆስፒታል ሕጂ ሃይድሮክሲክሎሮኪን ኣይንጥቀመሉ ኢና ዘለና፣ ምክንያቱ መፅናዕቲ ክገብሩ ስለ ዝደለዩ። ስለዚ እቲ ፈውስታት ኣብዚ እዋን ዘሎ ናይ ኮቪድ-19 ፈውሲ ዝበሃል የለን ኣብዚ እዋን እዚ። እንታይ ደኣስ ከመይ ጌርካ ነቲ ሕሙም ትሕግዞ፣ ዘድልዮ ሕክምናዊ ረድኤት ናይ ኦክስጅን ድዩ ኣብ ዝለዓለ ናይ ሕክምና ደረጃ ተብፅሖ እዩ ዘሎ። ብተወሳኺ ስቴሮይድስ ዝበሃሉ ኣለዉ ፈውስታት፣ እሳቶም እውን ክንውገድ ከም ዘለና እዮም ዝሕብሩና ዘለዉ። ስለዚ እዚ ይመስል ብዛዕባ ናይ ኣይቡፕሮፈንን ናይ ዳያቤቲስ ዝተሓዘን። የቐንየለይ። ተወሳኺ ምስቲ ትብሎ ዝነበርካ፣ እቲ ንፈልጦ ሲምፕቶማቲክ ትሪትመንት እዩ መብዛሕትኡ እቲ ንሪኦ ዘለና። እቲ ምልክት ናይቲ ቫይረስ እዩ እምበር፣ ነቲ ቫይረስ ንቐንዱ ዘሕዊ ነገር ክሳብ ሕጂ ኣይተረኣየን ኣብቲ ጽሑፍ ሊትሬቸር። ሕጂ ሕቶ ነይሩ፣ ናይ መተንፈሲ ዝሕግዝ ድዩ፣ ሆት ኤር ኦር እንታይ ተጻሒፉ ነይሩ? ሕቶ ነይሩ፣ ከምኡታት፣ ምስኡ እውን ናይ ሌሞን፣ ናይ ዝንጅብል፣ ናይ ከምኡታት ኣየሕውየን እዩ። በስ ከምቲ ኣብ ሆስፒታለ ፓራሲታሞል ዝሕግዝ ዘሎ ነቲ ምልክት ናይቲ ረስኒ፣ ናይቲ ኮንጀሽን ድዩ፣ እቲ ምህንጣስ ድዩ፣ ናይ ጎረሮ ሽግር ድዩ፣ ናይ እቲ ስፒዩትም ኣው እቲ ምትንፋስ ምስኣን፣ ኩሉ ከም ሲምፕቶማቲክ ሓጋዚ እዩ እምበር፣ ነቲ ሕማም፣ እቲ ቫይረስ ዘሕዊ ክሳብ ሕጂ ኣይተረኸበን። Thank you. ካልእ ሕቶ ብሚስተር ብርሃን፣ እንታይ ኢሉ፣ ኣብ ኢንኩቤሽን ፒሪየድ ክትልከፍ ትኽእል ዲኻ ብቫይረስ? እቲ ኣብቲ ናይ ዝሕቆፈሉ እዋን ግዜ ዝብል እዩ። ዓንተወይ ኣብ ስላይድ ርእየኩም ነይረ፣ ምናልባት ክልተ ሕቶ ስለ ዝቐረባ እታ ስላይድ ካልኣይ ግዜ ከርእየኩም እየ። እቲ ኢንኩቤሽን ፒሪየድ ዝበሃል እዚኣ ካብዚኣ 1 ክሳብ 6 ትርእይዋ ዘለኹም ቅድሚ ምልክት ምርኣይካ ዘሎ ግዜ ናይ ምንቋሕ ወይ ምሕቋፍ ግዜ ዝበሃል እዩ። ኣብዚ ግዜ እዚ ሲ ከተመሓላልፍ ትኽእል ዲኻ እያ እታ ሕቶ። ዓንተወይ ጠቒሰያ ነይረ። 2 ወይ 3 መዓልቲ ቅድሚ ምልክት ምርኣይካ ትጅምር ኢኻ ከተመሓላልፍ። ስለዚ ቁሩብ መዓልታት ኣለዋ። በዚ ምኽንያት እዚ ከዓኒ ክልተ ሰብ ጥዕና ዘለዎም ክራኸቡ ዘይግብኦም። ሕጂ ንኣብነት ጎረባብቲ ዓርክኻ ይህልወካ ወይ መሓዛኺ ትህልወኩም ጎረቤት፣ ሻሂ ክሰቲ ምፂ እንድሕር ኢልክያ፣ እሳ ኣብ ሱፐርማርኬት ከይዳ ምናልባት ወይ ንሱ ኣብ ሱፐርማርኬት ከይዱ እታ ቫይረስ ሒዝዋ ክመፅእ እዩ። ምልክት ስለ ዘይብሉ ስለ ዘይትሪኦ ግን ኣብዘን 2-3 መዓልታት ተዓዲምካ ብሓንሳእ ኮፍ ክትብል ኢኻ ማለት እዩ። ድሕር ረሲዕካዮ 2 ሜተር ዘይረሓቕካ እታ ቫይረስ ትመፀካ ማለት እዩ። ሕጂ በዚ ምኽንያት እዩ ከዓኒ እንድሕር ቫይረስ ሒዙካ እሞ ምልክታት ርኢኻ ኣብተን ዝሓለፋ 2-3 መዓልቲ ምስ መን ሰብ ተራኺብካ ነርካ? እቶም ሰባት እቲኣቶም ናይ ግድን ሰልፍ ኣይዞሌት ክገብሩ ኣለዎም ወይ ክግለሉ ኣለዎም። እዚኣ ኣይ ሆፕ በሪሃ ክትከውን። ካልእ ኣብታ ናይ ክሎሮኪን ንእሽትለይ ኮመንት ክህብ። ክሎሮኪን መብዛሕትኡ ግዜ ንኣንጻር ናይ ሕማም ዓሶ ማላርያ ኢና ንጥቀመሉ። ከምቲ ዶክተር ኣልኼር ዝጠቐሶ መጽናዕቲ ተገይሩ ኣብ ላብ ክሰርሕ ከም ዝኽእል፣ ቫይረስ ከም ዝቐትል ከም ዝኽእል ተባሂሉ ሪፖርት ኮይኑ፣ ግን ዝኾነ መጽናዕቲ ብፍላይ ከዓኒ ከም ፈውሲ መሳሊ ካብ ላብ ናብ ደቂ ሰባት ንኸተብጽሖ ነዊሕ እዩ ዝወስድ። እዚ ናይ ሴፍቲ ኢሹ ኣሎ፣ ብዙሕ ነገር ኣሎ። ሕጂ ሓደ ሓደ እውን ቅድሚ ሕጂ ክሎሮኪን መጽናዕቲ ዝተኻየደሉ ነይሩ እዩ ኣንጻር ቫይረስ፣ ነዊሕ ይገብር። እቲ ዶዝ ዓቐን ትህቦ ወሳኒ እዩ። እቲ ዓቐን ከም ስርዓት ኣውሒዶም ንነብስና ከም ዘይሃሲ ነቲ ቫይረስ ወይ ንኻልእ ሕማም ከም ዝቐትል ገይሮም እዮም ዝሰርሕዎ። ስለዚ ክሎሮኪን ከምዚኣ ተባሂላ ኣላ እሞ ኣነ ክሎሮኪን ክወስድ እየ ኢልካ ካብቲ ዓቐን ንላዕሊ እንድሕር ወሲድካ ክሳዕ ናይ ልቢ ጸገማት ከምጻልካ ይኽእል እዩ፣ ኣብቲ ዝተረኣየ መጽናዕቲ ማለት እዩ። ስለዚ ብሓፈሻ እንታይ እዩ፣ ኣብ ኢንተርነት ይኹን ኣብ ዩትዩብ ተባሂሉ ኢልካ ዝኾነ ነገር ምፍታን ብፍላይ ኣብ ኣካላትካ ዝኣቱ ጽቡቕ ኣይኮነን ይብል ማለት እዩ። ስለዚ ኣይ ቲንክ እተን ሰዓታትና ኣኺለን ኣለዋ። ምናልባት ኣብ ቀጻሊ ሓደ ሓደ ሕቶ ዝሓተትኩም ክትህልዉ ትኽእሉ ወይ ድማ ክህልወኩም እውን ይኽእል እዩ። እንድሕር ኣብታ ዩትዩብ ቻነል ዘላ ሕቶታት ጽሒፍኩም ምናልባት ኣብ ቀጻሊ ብናይ ኮቪድ ፔሸንትስ ይኹን ብኻልእ ክንቀርብ ንኸውን ተስፋ ንገብር። የቐንየልና ኩላኩም ዝተኸታተልኩም። ቅድሚ ምዕጻውና መዕጸዊ ናይ 1-2 ደቂቕ ንተሳተፍትና ንኣቕረብቲ ክህቦም እየ። ብዶክተር ከማል ክጅምር። ምዕጻው ማለትካ ኮሜንት ክህብ። ኦኬ፣ ይቐንየለይ ዶክተር ካልድ። ብጣዕሚ በዚ ዝተራኸብናዮ ዝሕጎስ፣ ከምዚ ኢልና ከም ህዝቢ ተማሂርና ነንሕድሕድና ክነብርህ፣ ክንዛረበሉ፣ እቲ ንፈልጦ ክነምህር ንሰብ ብጣዕሚ እዩ ዘሐጉሰኒ። ወድማ እቲ ሰብ ሕቶታት ዝሓተተ ምሳና ኮይኑ ዝሰምዕ ዝነበረ ሲ ብጣዕሚ እየ ዝመስግኖም፣ ይቐንየለይ። መሊስና ድማ እንድሕር ካልእ ተወሳኺ ትደልይዎ ነገራት ጉዳይ ክንዛረበሉ ኣብቲ ኮመንት ሴክሽን ናይ ዩትዩብ ኣብዚ ዘለናዮ ድማ ኮመንት ሴክሽን ጽሒፍኩም ብዛዕባ እንታይ ዓይነት ጉዳይ፣ ናይ ኮቪድ ተወሳኺ ድዩ፣ ናይ ሳይኮሎጂካል ጉዳይ ድዩ፣ ናይ ጥዕናዊ፣ ንገሩና ኢኹም። ንሕና ድማ ከመይ ኢልና ክንሕግዘኩም ንርኢ። መሊስና ነቕርበልኩም። ይቐንየለይ። Thank you ዶክተር ከማል። شكرا، شكرا. السلام عليكم. ከምቲ ክብሎ ዝጸናሑ ሕጂ ዶክተር ከማልን ዶክተር ካልድን፣ ናተይ ለበዋ እዘን ዝስዕባ ይመስላ። እታ ቀዳመይቲ ለበዋ እንታይ እያ? ኮቪድ 19 ዘስዕቦ ሕማማት ብጣዕሚ ሓደገኛ እዩ። እዚ ብዓይነይ ዝረኣኽዎ እዩ። እዚ ድማ ብፍላይ ወጣት ከምኡውን ንኣሽቱ፣ እቲ ሕማም ካባኻ እውን ክሓልፍ ስለ ዝኽእል፣ ንስኻ ነቲ ሰብ እንተ ደኣ ኣመሓላሊፍካሉ ዓብዪ ዓብዪ ጉድኣት ተውርድ ስለ ዘለኻ ከይተፈለጠካ ማለት እዩ። እዚ ክንጥንቀቐሉ እዩ ዘለና። ከምዚ ንሪኦ ዘለና እንተ ደኣ እቲ ዘድሊ ምክልኻል እንተ ደኣ ጌርና ወይ ድማ ብፍላይ ድማ ናይ ሚኒስትሪ ጥዕና ክላበዎ ዝደሊ እንታይ እዩ? እዚ ንሪኦ ዘለና እዚ ከርቭ ከመይ ጌርና ነዚስ ንቕይሮ? እዚ ትሪኦ ዘለኹም እንተ ደኣ ህፁፅ ዝኾነ ሓደ ስጉምቲ ተደይ ወሲድና እቲ ሞት ናይቲ ሰብ ብጣዕሚ እዩ ክበዝሕ ዝኽእል። እዚ ድማ ኣብ ዝተፈላለዩ ቦታታት ንሪኦ ኣለና። ስለዚ እንተ ደኣ ኣብ ዘለናዮ ቦታታት መንግስቲ ካብ ገዛኹም ከይትወፅሉ ኢሉ መልእኽቲ ኣመሓላሊፉ፣ ከነኽብሮን ክንከታተሎን ወይ ክንምእዘዞን እዩ ዘለና። ምኽንያቱ እዚ ኩሉ ጥቕሙን ጉድኣቱን ብዓይንና ንሪኦ ኣለና ኣብዚ ዓዲ። ኣብቲ ደረጃ እዚ ከይበፃሕኩም ከለኹም ከማን፣ ኣነ ብወገነይ ርግፀኛ እየ መንግስቲ ኤርትራ ድዩ ዋላ ካልኦት ኣብ ኣፍሪቃ ዘለዉ ዝወስዶ ስጉምቲ ኣገዳስን ኣድሓንን ስለ ዝኾነ ህፁፅ ዝኾነ ስጉምቲ ክውሰድ ይምነይ። እቲ ህዝቢ እውን ንዕኡ ተረዲኡ ክትግብሮን ናቱ እጃም ክገብርን ይምሕፀን። ስጋብ ዝመፅእ ብዝተመሳሰለ ዓይነት ኣርእስቲ ስጋብ ንራኸብ የቐንየለይ እንዳበልኩ ይፋነወኩም። የቐንየልና ዶክተር ኣልኸይር። ናይ መዛዘሚ፣ ብጣዕሚ ንሕና እውን ነመስግነኩም ኩላኩም ኣብዚ ምምፃእኩም። እዚ ሓበሬታ እዚ ጠቓሚ ኮይኑ ክትረኽብዎ ተስፋ ንገብር። በዚ ሓበሬታ እዚ ጌርኩም ከኣኒ ነቲ ዝድለ ስጉምቲ ንዓኹም ይኹን ንከባቢኹም ንቤተሰብኩም ክትኮኑ ተስፋ እንዳገበርና ኣብ ካልእ እዋን ክሳብ ንራኸብ ደሓን ቀንዩ። ሓራይ በሉ። ሰላማት። ሰላም ዓለይኩም።